እቲ ቀደም ሓፍተይ ኢለ ደልየ፣ ንኽረኽባ ካብ ብልበይ ጸልየ፣ ጸሎት ውሽጠይ ሰማዕ ምስ ረኸበ፣ ሰላም ዘይህብ መጸ እንዳጋለበ። ሰላመይ ግን ንምንታይ ኢኻ ኣብ ፍቕሪ ምክሕቲ? ምክሕቲ ድያ ኣነ? ወሪድኒ። ምክሕቲ ጥራይ? ልዕሊ ምክሕቲ ከማን። ኣነ እኮ ብጣዕሚ እየ ዝፈርሐልኪ። ንዓይ ትፈርሕለይ? ንምንታይ ደኣ ንዓይ ትፈርሕለይ? እዚ ናይ ቆልዑ ስራሕ እንዶ ግደፍዮ። ማዕረ ክንድኡ እኮ ምትራር ጽቡቕ ኣይኮነን። ተራር ድየ ኣነ? ደሓር ከኣ እንታይ ዘይገበርኩ እየ ክደልየኪ? ኣንቲ ማዕረይ፣ ንዕንዶ ዝብላዕ ተዛረቢ። ተመስገን ዶ ንፍቕሪ 19 ይሓተኪ የለን። ረኺብኪ ድዩ? ኣንዳ ኣበይ ይፈልጦ ክረኽበኒ። ንስኺ ግን ከምኡ ኢልኪ ተዕልልኒ ኢኺ። ኣነ ኸኣ ዝረኸበኪ እኮ እዩ መሲሉኒ። ደሓር ከኣ ተለመነኒ እሞ እንታይ? ግዴታ ሕራይ ክብሎ ኣለኒ ማለት ድዩ? ሰላመይ፣ ከምኡ ማለት ኣይኮነን፣ ግን ክተመዛዝኒ ኣለኪ። እንታይ እየ ከመዛዝን? እስከ ኣብርህለይ። ሰላም፣ ንሱ ከማን ምስ ኣበርኪ ክምርዓወኪ እየ እንዳበለኪ፣ ቁሩብ ሕሰቢ። እንታይ ኢልኪ? ምስ ኣበርኪ ምስ ዝበልኪ? እዋእ፣ እንታይ ትፈልጥለይ? ኣበር ኣለኪ ድዩ? ንዕንዶ ሰላም ዘይኮነ ኣይትዛረቢ። ኣነ ንስኽን እኮ መሓዙት ጥራይ ኣይኮናን፣ ኣሕዋት ኢና። ኣበርኪ ጠፊእኪ ማለት ድዩ? እሞ ኣብርህለይ፣ እንታይ ትፈልጥለይ? ኣበር ኣለኪ? ሰላም፣ እሱ እኮ ውላድ ከለኪ እዩ ክምርዓወኪ ዝብለኪ ዘሎ። ዋይ፣ ንዕኡ ዲኺ ኣበር ትብልዮ ዘለኺ? ንሱ ዝኣምዎ ዘይመረጋገጺ እዩ ዝኾነ። ናይ ምንታይ መረጋገጺ ማለት? ፈራይት ምዃነይ። ኣነ ቁም ነገር እናተዛረብኩስ ትስሕቂ ኣለኺ ማለት ድዩ? ሽኮረይ፣ ድነብዓ ክወስካ እባ ኣኽለኒ። ክስሕቕ እየ እምበር ታዲያ። ኣነ እውን እኮ ሰሓቕ ክጸልእ ኣይኮንኩን። ግን ምሽ ኣለኪ፣ ዘይድገም ዕድል እዩ እዚ። ወዲ ተባዕታይ ሃላይ ደኣ ንስምዒቱ ክብል እኮ ነናሻዕ ዕድላት ዝፈጥር። ስለዚ ኣይትሰከፊ። ደሓር ከኣ ነዞም ኣእዱግ ትጸልእ ልቢ እምበር ተፍቅር ልቢ የብለይ። ንኮኾበይ ኳሕኲሑ ምስ ኮኾቡ ዝጋጮ ወዲ ኣዳም ከኣ ኣይተረኽበን። ክላእ ግደፍና እንዶ። ታዲያ ሰከፍ ልቢ ዘይድገም ዕድል ክፈጥር እዩ። ጽባሕ ንግሆ ግን ከጣዕሰኪ እዩ። ግደፍና እስከ በጃኺ። እዞም ኣእዱግ እዚኦም እንከለዉ ዝሃድም ዕድል የብለይን። ደሓር ከኣ ደስ ዝበለኒ ደስ ዝበለኒ ክገብር እኽእል። ሕጅስ እንታይ ኢኻ ትብል ዘለኻ? ኣነ ሳይሞን፣ ኣነ ዝደለኽዋ ዶናስ ከርግጽ እኽእል እየ ዲኻ ትብል ዘለኻ? ብልክዕ እምበርካ። ብኸመይ? ጽቡቕ። ብኸመይ ዝብል ለባም ድዮም ዝብሉ? ኣነ ጥሩዝ ምዃነይ ንስኻ ጥራይ ክትፈልጥ መስለኒ። ማለትስ ብዓይኒ ካልእ ሰብሲ ናይ ዲያስፖራ እያ በዚ ብዚ ከባቢ ደላ። እንታይ እሞ ናይ ባራ ተኾንካ? ናይ ባራ ስለ ዝኾንካስ ዝኾነ ዶና ኮይስ ዝብለካ ማለት ድዩ? እዋ፣ ናይ ግድን እምበር። ደሓር ድማ ንዓባ ኣብዚ ቦታ እዚ እሞ ድማ ናይ ባራ ኮንካስ ቀሊል ነገር ድዩ? ኣብ ርእሲኡ ድማ መልክዕ ኣሎ፣ ካሪዝማ ኣሎ፣ እንታይ ወጸ? ኣነስ እምበርከ ዶ ጥዑይ ኢኻ እስኻ? በዚ ሎምስ በዚ እስኻ ትብሎ ዘለኻስ ትሸክዕ ጓል ኣላ? መሊኤ። ሓፊስካ ብቕርሺ ከማን፣ ሓፊስካ ብቕርሺ ትፈልጥ ዲኻ? መሊኤ። ምናልባት ንስኻ ነዘን ሓደ ክልተ ኣብ ከባቢኻ ኮይስ ስለ ዘበልካየን ትብል ትዛረበን ከይትህሉ። እሂሞ፣ ተጋግየ ድየ? ዋ፣ ተጋጊኻን ፈረቓን። ምናልባት እተን ተረርቲ ኣዋልድ ተትረኽበን ኔርካ ግን ሓንቲ ክትገብር ኣይምኸኣልካን ኔርካ። ኣታ ንዓንዶ ዘይከውን ኣይትዛረብ። ኣነ እኮ ሳይሞን እየ፣ ዴቭ ኣይኮንኩን፣ ሓረ። ኣታ እንታይ እሞ ሳይሞን ተኾንካ እንታይ ክትገብር ርኢናካ ኢና። ዋይ! ግደፈና እስከ ስቕ ኢልካ ጠራዕራዕ ኣይትበል። ኣበይ እሞ ንዓኻስ ሓንቲ ሓንቲ ኣፍቃሪት ክትህልወካ ነይርዋ። ተማም ገይረ ስቲና መበልኩኻ እሞ ኣብ ካፋ ሰላሕ ኢልካ ምሓዝካለይ ነይርካ። ወይ እዛ ናትካ ጠራዕራዕኻ። እስኻ ትገብሮ ዘለኻ እኮ ኩሉ ሰብ ክገብሮ ይኽእል እዩ። ደይሰሪን ጌርና ኢና ስቕ ንብል ዘለና። ኣታ ወዲ፣ እዚ ጠራዕራዕ ኣይኮነን። ኣነ እቲ ክውን እየ ዝነግረካ ዘለኹ። ደሓር ድማ ንዓይ ጽቡቕ ጌርካ ኢኻ ትፈልጠኒ። ኣታ ወዲ፣ ካብ ሕጂ ኣትሒዝካ ንዓይ ተመሳሰለኒ ግደፍ። ጽባሕ ሰበይቲ ምስ ሓዝካ ነገር ከይተምጽእ ነው። እው እዚ ናትካ ትዕቢት ዝሓዝካዮ ዘይብልካ ስእልካ ሃጅጃን ጥራሕ። ክገርመካ፣ እዚ ንስኻ ትገብሮ ዘለኻ ኣነ እውን ልዕሌኻ ምገበርክዎ ነይረ። ዋ፣ ዓርከተይ፣ ብገርኻ ባግላዕ እንተ ሓሳብ ኣምጺእካ። ክነግረካ ኣሎ። ነዛ ትዛረባ ዘለኻ ደኣ ናብ ጌም ደይ ንቕይራ። ከመይ ማለት ጌም? እዛ መኪና ከም ታክሲ ክንጥቀመላ ኢልና ክልቴና ዶ ወጺና ገዚእና ሓቂ? እታ ዝወዲ ጥዑይ ድዩ? እወ፣ እንታይ ዓይነት ሕቶ ትሓተኒ ኣለኻ? ጽቡቕ። ሕጂ መንጠቕለላ ድዩ ንጻወት? እንታይ ማለት እዩ መንጠቕለላ? ነዛ ርሂጽና ገለ ዝገዛእናዮ መኪናስ መጻወቲ ጌም ክንገብራ? ስምዓኒ፣ ሰብኣይ እንድሕር ኮንካ፣ እዚኣ ተፈክር ኣይኮነት፣ ገለ ኣይኮነት። እንድያ እሞ ነእተዋ፣ ካብዚኣ ትዓቢ ጌም የለን። ኣንታ ሰብኣይ ደኣ ሰብኣይን ፈረቓን ከኣ እምበር። ግን ኣነ እዚ ብቁማር ብጠላዕ ገለ ነብሰብ ክብድል ኣይደልን እየ። ኣላ ዴቭ፣ መቸም እዚ መደሚ ቃላት ገለ ወንቲልካ በየን በየን ኢኻ ትረኽቦ። ባዕ! ፈካሪ። ሕጂ እውን ክነግረካ፣ እንተ ደኣ መዓንጣ ሃሊካ፣ እዛ ጌም እዚኣ እንድያ እሞ ነእተዋ። ሓስበላ እዛ ጸወታ? ኣረ ሕሰበላ። ንሓንቲ መዓልቲ ዕድል ሂበካ ኣለኹ። ብድሕሪኡ ግን ስዕረትካ ናተይ ኢልካ ሓዞ። ኣነ እኮ እዛ ናትካ ቁማር እያ ተገርመኒ ዘላ። ወደይ። ሳኪትካ። ኣረ ትዕቢት ኣይኮነን። ኣነ ዝገብሮ እየ ዝነግረካ ዘለኹ። ዝገብሮ ከኣ ኩሉ ግዜ ተተጃሃርኩ እንታይ ጸገም ኣለዎ? ኣትራኪ፣ ተዘናግዒ ብቴዳ። ኣነስ እዘናጋዕ ኣለኹ። ንስኺ ግን ተብዝሒ ኣለኺ። ዋእ፣ ይኣኽለኪ በጃኺ። እዚ ደኣ ኖርማል እንድዩ። በጃኺ ሕጂ ሰበራል ኬፍ ኣይትግበርና። ኦይ፣ እዛ ሰበራል ኬፍ ማራ እየ ክፈትዮ። ሓደ መዓልቲ ደኣ ከይትስሕንያ እምበር። ኣላ ራኪ ሽኮር። ኣንዳ ቀደም እንድየ ስሒነያ። ሕጂ እንታይ እየ ክስሕና? ደሓር ከኣ ናይዞም ፋራታት ሽጣራታት ገጢመዮ እየ። ኦይ፣ ግደፍና እንዶ ሰላም በጃኺ። እዚ ዕሽነት እዩ። ከማኺ ምኩሓት ከም ዘለዉ ከኣ ፍለጢ። ከምኡ ደኣ እሞ ፍተውተይ። ቤላ ጌም ከማን ምተጻወትኩሎም ነይረ። ዘይከውንስ ከይዛረብ በጃኺ። ዘይከውን ክዛረብ ኢለ እኮ ኣይኮንኩን። ኣነ ግን ክልተ ዓለም ዝረኣኹ ሰብ እየ። ሰናይን እከይን። ስለዚስ ንዓይ ክሻጥረኒ ዝኽእል ሰብ ኣሎ ኢልኪ ትሓስቢ? እወ ይሓስብ። ንስኺ ክልተ ዓለም ትፈልጢ፣ ኣነ ሓንቲ ዓለም እፈልጥ። ካልእ ሰብ ከኣ ሳልሳይ ዓለም ዝፈልጥ ከም ዝህሉ እባ ፍለጢ። በጃኺ ኩሉ ግደፍዮ። ናይ ብሓቂ ጋጊኽን ዘለኺ መስለኒ። ሕጂ ግን ምግታዕ ንግደፎ፣ ስቕ ኢልና ንስተ። ንስኺ ከኣ ትም ኢልኪ ሬድ ቡል ክስተይለይ። ሓራይ ትም ክብል እየ። በሊ ንዕናይ በቃ ሎማዓንቲ ይኣኽለኪ። በጃኺ የዕርፊ። ውይ፣ ኣቲ በጃኺ ንግደፍ ንስቕ ኢልኪ ትሕምኒ በጃኺ። ዋእ። ኣቲ ሰላመይ፣ መስተ ማራ ኢኺ ተብዝሕዮ ዘለኺ። ትፈልጢ ምሸት ምሸት እኮ ደም ኢኺ ተምልሲ ዘለኺ። ጽባሕ ምስ ተኾለፍኪኸ? በጃኺ ነዛ ነብስኺ ሕሰብላ። ከይትኹለፊ ዶ በልኪ? በየናይ ዕድለይ እሞ ክረኽቦ? ዕድለኛ እዩ ዝረኽቦ። እውይ በስመ ኣብ። ሰላመይ፣ ንስኺ ከምዞም ናይ ተስፋ ቆረጸ ዘረባ ይወጸኪ ድዩ? ይወጸኒ ወቲ። ኣነ እኮ ንይምሰል ኣስናነይ ጋልሄ ፍሽኽ ዝብል ሰብ እየ። ውሽጠይ ግን ተትርእዮ ቦኽቢኹ እኮ እዩ። ቦኽቢኹ። ብጓሂ። ኣቲ ጓሂ ትፈልጢ ዲኺ? ኣቲ ሰላመይ በጃኺ ስቕ በሊ። ኣብዚ ዘለዉ ሰባት ከይኽዕቡና። ይኽዓብ፣ ይኽዓብ ኣቲ። ኣነ እኮ ብህይወተይ ብዙሕ ጼረ ዝኸይድ ሰብ እየ። ኣብዚ ናተይ ቦታ ነይሩ ተትኸውን ግን ዝኾነ ሰብ ኣይምጸሮን ነይሩ። ርግጸኛ እየ ቀደም ገመድ ሰቒሉ ሸቐቕ ምበለ ነይሩ። ኣነ እኮ ጸዋሪት ዘይጽወር እየ። ማለት ሰላመይ ኣይተረድኣን ኣበሃህላኺ። እስከ ኣብርህለይ። ከመይ ኢሉ ክርድኣኪ? ደሓን ካልእ መዓልቲ ክነግረኪ እየ። በጃኺ ሰላመይ ሕጂ ንገርኒ፣ ወላ ንዓኺ ማራ ክፈኹሰኪ እዩ። ዝኸብድ እምበር ዝፈኩስ ኣይኮነን። ግዚኡ ምስ ኣኸለ እየ ዝነግረኪ። ኣቲ ሰላመይ፣ ርኢኺ ዶ ሕጂ ኸኣ ደም ኣምሊስኪ? ደረቕ እኮ ነዛ ነብስኺ ትቐትልያ ኣለኺ። ኽረው በላ ሕዚ። በየናይ ዕድለይ እየ እሞ ክረኽባ? ኣቲ ሰላመይ፣ ከምኡ እባ ኣይትበሊ። ሽግርና ኣሜን ኢልና ተተቐቢልናዮ እኮ ኢና ንራህዋ ንሪኣ። ክረ ራህዋ እሞ ባይ ሽም ጓል ጥራይ ኮይኑ ተሪፉ። ኩሉ እኮ ጸልማት እዩ ትርእዮ ኣለኺ። ብርሃን ዝበሃል የለን ኣብ ህይወተይ። ኣቲ ሰላመይ፣ ከምኡ እባ ኣይትበሊ። ጽባሕ እኮ ካልእ መዓልቲ እያ። በጃኺ ሕጂ እሞ የዕርፊ፣ ጽባሕ ጽቡቕ ጌርና ክንዕልል ኢና። ኣነ ዓዲ ገይረይ ምስ ከድኩ ጥራይ ደዕርፍ። ዓዲ ገይረይ ጥራይ። ስምዓኒ ዝዓርከይ፣ በታ ናይ ዓንተወይ ዝበልካኒ ጌም ተሰማሚዐ ኣለኹ። ናይ ብልብስ መኪና ኣትሒዝካ ክትጻወት ወሲንካ? እዋ፣ ሓቂ ሓይሽ ክጻወት ፈጺመ እንድየ ዘይተሰማማዕኩ ነይረ፣ ግን ኩሉ ነገራትካ ምስ ረኣኹካ ማራ ህልኽ ኣተሓሒዝካኒ። ኣታ ናይ ሕማመይ፣ ኣሻብካ ደኣ ነዛ ጌም ዳፋ ኣቲኻያ። ማለት ዳግመ ግምት ገለ ጌርካላ ዲኻ? ጽቡቕ ገይረ ሓሲበሉ እየ። ከመይ ከመይ ኢና ክንገብር? እንዳይ ከመይ ከመይ ዲኻ ንስኻ ሓሲብካዮ ነይርካ? እዋይ፣ ኣነ ደኣ ከመይ ሓሲበ ኣለኹ መሲልካ? ሓደ ሓደ ሕጋጋት ደውጻእክዎ ኣሎ። በብዝመስሎ ክነግረካ እንድየ፣ እንድሕር ተሰማሚዕና ንቕጽሎ። እንተዘይኮይኑ ከኣ ደሓን ዳግመ ግምት ንገብረሉ ማለት እዩ። ብጣዕሚ ጽቡቕ፣ ሕራይ፣ ቀጽል ጥራሕ። ቀዳማይ፣ ናተይን ናትካን ሽም ኣብ መንጎ እተን ኣዋልድ እንከለና ክርቋሕ ጠቕሊሉ የብሉን። ማለት ዓርኩ ወይ ገለ እናተባህልና ንጸዋዋዕ ማለት እዩ። እቲ ካልኣይ ከኣ ክስታይ ክንገብር ኢና። ነታ ዘምጸናያ ጓል እቲ ዝዕወተላ ማለት እቲ ዕዉት ዝበሃል ኣደቂስዋ እንከሎ ስእሊ ሒዙ ዝመጽእ። ከም ሳልሳይን ናይ መወዳእታን ድማ እቲ ዕዉት ሰብ ቀዲሙ ዘርገጸ ይኸውን። ብቐዳማይ ተሰማሚዐ ኣለኹ። ብኻልኣይን ብሳልሳይን ግን ፈጺመ ኣይሰማማዕን። እዋ፣ እንታይ ኮይነ ኢልካ? ቁጽሪ ክልተ፣ ስእሊ ሒዝና ምምጻእ ማለት ብዕልግና እዩ። ብኽብረተን ንላገጽ ዘለና ከይኣኽለናስ፣ መሊስና ከኣ ስእሊ ሒዝና መጺናስ ክብረን ኣብ ዋጋ ዕዳጋ ክነውርዶ? እዚ ፈጺመ ኣይኣምነሉን እየ፣ ኣይሰማማዕን። ኣታ ናይ ሕማመይ እንታይ ኢኻ ኾንካ? እዘን ማሕበር ሃማደኤ ኣብነታዊ ወዲ ተባዕታይ ኢልና ክንሽልመካ ኢና ገለ ኢልና ካደ። እዋ፣ ብምንታይ ደኣ እሞ ጭብጢ ክነምጽእ ኢና ከምኡ እንተዘይጌርና? መርሓባ፣ ጽብቕቲ። ኣብ ነፍሲ ወከፍ ንራኸበሉ ክልቴና ሪከርድ ንገብረን። ብድሕሪኡ ክልቴና ብሓንሳብ ኮይንና ከኣ ንሰምዖ ነቲ ሪከርድ ዝገበርናዮ። ሽዑ ኣነ ወዲኤ ኣለኹ፣ ነዛ ጓል እዚኣ የእሚነያ ኣለኹ ዝበለ ሰብ ከኣ ሒዙ መጺኡ ኣብ ቅድሚ እቲ ሓደ ሰብ ኮይኑ ብዛዕባ ፍቕራዊ ዕላላት የዕልላ። ብድሕሪኡ ከኣ ኣብ ዓራት ሒዝዋ ከይዱ ከንፈራ እንዳሰዓማ ከሎ ከኣ ተሳኢሉ መርትዖ የምጽእ። ኣታ እታ ኾንካ እታ ምስዓም ኪስ እኮ ዝቐልል ነገር እዩ። ማለተይስ ምድቃስ ገለ ምሓሸ። ኣይሓይሽን፣ ፈጺሙ ኣይሓይሽን ምድቃስ። ንስኻ እዚ ተንኮለኛ ኣጸቢቐ እኮ እየ ዝፈልጠካ ንዓኻ። ከይድካ ናይ መደቀሲ ከኒና ኣእቲኻ ኣደቂስካ ሽዑ ስዒረካ ኣለኹ ኢልካ ስእሊ ሒዝካለይ ተመጻኻ ኸ መን ኣምነካ? እዚኣ ኣይትኾንን እያ። በታ ምስዕዓም ጥራሕ ክትከውን ዘለዋ። ክዋፍያ ኮፍ ግዳ ዘይትብል። ሕራይ እዚ እውን ይኹነልካ። እታ ሳልሳይን ናይ መወዳእታን ርእይቶኻ እስከ ንገረኒ። ጽቡቕ። እቲ ሳልሳይ ከኣ ንሕና ነምጽአን ኣዋልድ ክኾና የብለን። ቶማስ ወዲ በርሀ ሒዝወን ይመጽእ እተን ኣዋልድ። ምኽንያቱ እሱ ብዝሒ ኣዋልድ ይፈልጥ እዩ። ተረዲእካኒ? ካልኣይ ከኣ ሓንቲ ጓል ጥራሕ ኣይኮነትን ክትኮን ዘለዋ፣ ክልተ ኣዋልድ እየን ክኾና ዘለወን። እዋ። እወ። ክልተ ደኣ ንምንታይ? እንታይ ኢና ክንገብራ? መናርገጸ ዶ ኣይኮነን ንጸደላ? ሓንቲ እንድሕር ኮይና እኮ ክትጥርጥረና ትኽእል እያ። እዚ ዘይጥርጥር እንድሕር ኮይና ከዓ ሓንቲ ሳክት ዝኾነ ሰብ ሒዝዋ ዝድቅስ ጓል እያ ማለት እዩ። እዋይ ሙሲባ፣ እንታይ ሽግር እዩ ወደይ። እዚኣ ከዊፈ ምባል እንድያ ሰኪፋትካ። ግን ፈቲኻ ጸሊእካ ኣነ እውን ክሰማማዓልካ ተዘይኮይነ ምስዛ ሕጊ እዚኣ እተን ዝመጻ ኣዋልድ ናይ ግድን መሓዙት ክኾና ኣለወን። እንተዘይኮይነን ኣነ እውን ኣይጻወትን እየ። ምኽንያቱ እዚ ደኣ እንታይ ክንጻወት? እንታ ዝወዲ ሕሙም ይመስለኒ። መሓዙት እንድሕር ኮይነን ደኣ እሞ ክነጋገራ እየን። ሽዑ ክግጥማና እየን ማለት እዩ። እዚ ኸዓ ፈጺምካ ኣይከውን እዩ። ኣታ ናይ ሓማም ኢኻ ኾንካ፣ ኣታ ንስኻ ሞደል ኣይትፈልጣን ኢኻ። ጓል ማለት እኮ ርኢኻያ ኣለኻ፣ ልክዕ ከምዚ ሽንፍላ ሓጺብካዮ ዘይጸሪ፣ ልክዕ ከምኡ እያ። ንሓድሕደን ክነጋገራ ኣይኮናን ሲ ዋላ ዝገበረኦ ክዳን ከማን ሓቢኤን እናኸዳ። እንታይ ኾንካ እዛ? ኣጆኻ ኣይኮፍ። በል ንቶማስ ሕጂ ደውለሉ እሞ ኩሉ እቲ ዘድልየና ኸዓ ንገብሮ ኢና። ኣታ ሓቅኻ እኮ ኢኻ። ናብዚ ፍጉር ክንድውለሉ እስኪ። እሱ እዩ ከሳልጣ ዝኽእል እዛ ጉዳይ። ኣሎ። ሰላም እዩ ዝዓርከይ፣ እንታይ ድየ ክብለካ ደልየ መሲልካ? ምስ ዴቭ ዓርከይ ኢልና ስኮምቢሳት ሒዝና ጸኒሕና። ሕጂ ክልተ ተረርቲ ኣዋልድ ክተምጻልና ደሊና ኣለና። ግን ሓንቲ ክትርስዓ ዘይደለኹ፣ ክልቲኤን መሓዙት ክኾና ኣለወን። ጸገም የለን፣ እዚ ደኣ እሞ ሸቑለይ እንድዩ። ግን ንሓንቲ ሑርማ 300 ሽሊንግ ክትከፍሉላ ኢኹም። ኣነ ድማ ኩላ ጽጽይቲ ሓበሬታ ከምጸልኩም። ኣታ ታ ኾንካ እታ ቾንቶ ሽሊንግ ኣኽለካ እዩ፣ ክንድኡ ደኣ ካበይ ክነምጻልካ? ዋ፣ ያ ኬፍ ዘይብሉ። 100 ሽሊንግ ደኣ እሞ እንታይ ሮሌክስ ድየ ክበልዓ? በዛ ዝብለኩም ዘለኹ ትሰማምዑላ ተኾንኩም መርሓባ፣ እንተዘይኮይኑ ግን መዓ ሰላማ። ኮይስ በል ከም ፍቓድካ ኩን። እንታይ እሞ ኣማራጺ ኣለና፣ እንታይ ክንገብር ኢልካና ኢኻ? ያላ፣ ያላ ዝዓርከይ፣ ጽባሕ ናይ ንግሆ ንደዋወል። ኮይስ፣ ኮይስ ዓርኪ ርእሰይ። ቻው ዝዓርከይ መዓረይ። ቻው። ነዛ ዓርከይ እንታይ ኢልካ? ያ፣ እዚ ጉኑፍ ትሪኦ ኣለኻ ዶ? ትረ ቾንቶ ሽሊንግ ንብለን ዶ? ናይ ምንታይ 300 እዩ? ኣንታ ክንደይ ድዩ ክደፍር ኢታ እዚ? ምስቲ ጌም ንጻወቶ ዘለና ፍርቂ ድዩ ክኣትወና ደልዩ? ኣታ እንታይ እሞ ክብሎ እየ? ኣማራጺ ዝበሃል የብልናን። ከይፈተኹ እየ ተሰማሚዐዮ። ስምዕቲ ንጠብካ ተሰማሚዐ ኢኻ ትብለኒ? ኣታ ዓርከይ፣ ነዚ ምስጢር እዚ ዓቂቡ ክኸይድ ተደኣ ኮይኑ ናይ ግድን እዩ ክበልዕ ዘለዎ። እንተዘይበሊዑ ደኣ ፈሽ እናበለ ክሕክም እዩ። ኣብ መንጎ ክፈትሕ ኣሎ። ሳሚ ዓርከይ፣ ኣነ እዚኤን መሪጸ እየን ኣለኹ። እስከ ናይ ሕማም ቴዶና ገለ ዓይነት። ላይ እዚኣ ኬፍ ኣላ፣ ብጣዕሚ ኬፍ ኣለዋ። ኣብኣ ከላ። እዚኣ ትረላ። ኦ፣ ቤላ፣ ቤላ። ካብዘን ኩለን ዘረኣኹመን ንበዓል ሰላም ኢኹም መሪጽኩም ዘለኹም ማለት እዩ። እወ፣ ንዓና ኢና መሪጽና ዘለና። ሕጂ ብዛዕባ ጠባያተን ገለ እስከ ንገረና፣ ከመይ እየን? ሰላም ከምዚ ማራ ኬፍ ዘለዋ ዶና ኮይና፣ ሆይ ሆይ ዝብል ገለ ወዲ እያ ትፈቱ። ክገርመኩም ግን ክሳብ ሕጂ ዓርኪ ዝበሃል የብሉን። እንታይ ኮይነ ኢላ? እንግዲህ ብዙሕ ኣይርድኣካን። ድሕር ንዓኻ ዘይርድኣካ ኮይኑ እንታይ ድዩ ስራሕካ ዘሎ? ዓርኩ፣ ናይ ብልብኻ ዲኻ ትዛረብ ዘለኻ? ኩሉ ናታ ነገር ተዝፈልጥ ነይረ እሞኒ ንኻልእ ኣሕሊፈ ኣይምሃብክዋ ነይረ፣ ባዕለይ መርገጽክዋ ነይረ። ኦኬ፣ ደሓን ደሓን። ትዛረቦ ዘለኻ ሰሚዕናካ ኣለና ዶ ቶማ ዓርከይ? ግን ተወሳኺ ሓበሬታ ገለ ትህበና ኣለካ ድዩ? ካልእ ዝውስኾ ነገር የብለይን። ዝተረፈ ካብ ባዕልኹም መልኡ። ናይዛ መን ሽም? ራሄል። ናይ ራሄል እንታይ ኣለካ? ራሄል ኬፍ ዘለዋ ዶና እያ። ገርመካ ንክትፍቀር ዘለዎ ተኽእሎ ኣዝዩ እዩ ጸቢብ። ምኽንያቱ ኣብዛ ዓለም ዘለና ወዳት ብዙሕ ኣይተዓግበልና። ተተሽግር። ከመይ ዓይነት ወዲ ዓግባ? ኦ፣ ገለ ካብ ዝርድኣኒ ከምዚ ትሕት ኢሉ ወዲ ሰርክል ዳቢስታ ዝገብር ገለ እያ ትፈቱ። መስተ ዘይሰቲ ኮይኑ ከዓ ተመራጺ ማለት እዩ። ካብኡ ዝተረፈ ከዓ ባዕልኹም መልእዎ። ኣታ ቶማ ዓርከይ፣ ስማዓኒ እሞ፣ እዚ ትነግረና ዘለኻ ፍጹም እኹል ኣይኮነን እንድዩ። ገለ ተወሳኺ ተለካ ትሕብረና ኣለካ። እዚ ደኣ ሞታይ ዓባ። ዝዓርከይ፣ ናይ ብልብኻ ዲኻ ትዛረብ ዘለኻ? ብዛዕባአን ኩሉ ሓበሬታ ይፈልጦ ነይረ ተዝኸውን እሞ የሕሊፈ ኣይምሃብክዎን ነይረ። ደሓር ከኣስ መን ኣርገጸ ዶ ኣይኮንኩም ትጻወቱ ዘለኹም? ኩሉ ሓበሬታ ተነጊረኩምሲ መን ንመን እዩ እሞ ደኣ ክስዕሮ? ደሓን ብዓቢኡ እቲ ዝርከቦ ቦታ እሞ እንቋዕ ጥራሕ ፈለጥና። እቲ ካልእ ከኣ ሓቂ እዩ። ያላ ዝዓርከይ፣ ሕጂ ናብቲ ናተይ ሙድ ኣቲኻ። ሕጂ በሉ እተን ሕጉግና ሃቡና እሞ ሻሕ ክንብለሉ። ኣታ ቶማ ዓርከይ፣ እንታይ ድዩ መሲሉካ? ሻለቃ ሎማዓንቲ ፋቲሓ ኢና ዘለና፣ ኪያሮ ክሓቅየካ። ሕጂ ብቁም ነገር ክነግረካ፣ ኣነ ሎማዓንቲ እዚኣ ገለ ጨሪምና ካብ ፈውሲ ዛሕሊ። እሞ? ጽባሕ ንበካ ኢና፣ ሎማዓንቲ ሸለል በለና። ናይ ብልብኻ ዲኻ ትዛረብ ዘለኻ? ማለት ሕጂስ የብልና። ጸገም የለን። ኣነ ጽባሕ ክቕበለኩም እንድየ። ዋጋ ናይዛ ተግባርኩም ግን ዋጋ ክትኽፍለኩም። እታ ከመይ ዓይነት ጭና ጅባኢ ወረ ከጽልኣካ። ኣብኣ ጥራሕ። ሃቡና። يلا قول يا جماعة. ስማዕ እንዶ፣ ኣየነተን መሪጽካ ኣለኻ? ኣታ ናይ ሕማመይ ንዓባ ዝደኣ ጉጥም እንድዩ። ነታ ናይ ጩርማ ሰላም። ኣይከውን እዩ። ክልቴና ዝተፈላለዩ ኢና ክንሕዝ ዘለና። ምኽንያቱ መምስ ባህርያትና ዝኸይድ ኣይትኸውን እያ። ሕማመይ ስምዓኒ እንዶ። ኮይፍካ ዲኻ ኮንካ? ደሓን፣ እዚ ሽግር ዘለዎ ኣይኮነን እንድዩ። ኣነ ብቕዓተይ ብፎርማይ ገለ ስለ ዝተኣማመን፣ ኮይስ፣ ሒዘልካ ኣለኹ፣ ነታ ኬፍ ደኣ በልካ። እወ፣ ጻዕርኪ፣ ከምኣ ጥራሕ እያ ክትከውን ዘለዋ። ምኽንያቱ፣ እስኻ ደኣ እሞ ደሓር፣ ኣጭሪምካ መደቀሲ ጌርካ ተጭረምካ ኢኻ። ሽዑ ስኢልካ ከተምጻለይ። እዚኣ ፈጺማ ኣይትኾንን። በታ ምስ ሰዓም እያ ክትከይድ። ግራ፣ ክዋፍያ። እስኻ ናይ መወዳእታ ዲኻ ክዋፍያ? ኣንዳ። ንዓ ዝያዳ። እንታይ ደኣ ከምዚ ወዲ ማማ ገለ ኢኻ ትመስል። ነዚ መስተ ደኣ ከመይ ጌርካ ክሻ ትሰትዮ ዘለኻ? ወዲ ማማ ዶ ኢልኪ? እወ፣ ብዛዕባ እዚ መስተ ድሕር ኮይኑ ኸኣ ፋልማይ ሓቅኺ ኢኺ። እሞ እንተኾንካ ደኣ ፈለማይካ ተኾይኑ እውን ዝሻ ትሰቲ? ብዙሕ ሰላም ሓፍተይ። እንታይ? ሰላም፣ ሰላም ማለት ከይተላለና ጸኒሕና ሰላም ዴቭ ይበሃል ኣነ። ከምኡ ማለትካ ድዩ? ሰላም በሃል ከኣ ኣነ። ዋው፣ ጥዕምቲ ሽም ኣላትኪ። ታንክስ። ክሓተካ፣ ወዲ ማማ ኢኻ ምሽ? በየን ዕድለይ ክረኽቦ? ብሰንኪ ገርህነተይ እንዲ ደኣ እዚ ኩሉ ተጎዲኤ ዘለኹ። እንታይ ዲኻ ኾንካ? ዘጨንቐካ ዘሎ እሞ ንገረኒ፣ እንድሕር ዓቕመይ ዝኽእሎ ኮይኑ ኸዓ ክሕግዘካ እኽእል እየ። ደሓን ሰላም ሓፍተይ፣ ንጽባሕ ኩነልና፣ ጽባሕ ምስ ተራኸብና ንዕልል። ጽባሕ መን ክትራኸቡ ምስ በለና? እንድዒ፣ ስነ ኣእምሮኣዊ ከምዚ ንራኸብ ገለ ኮይኑ ስለ እተሰምዐኒ፣ ሶሪ ግን። ክጻወተካ እየ ዘለኹ። ደሓን፣ ኩሉ ግዜ ስለ ዝውዕል ኣነ ክንራኸብ ንኽእል ኢና። እሞ ጽባሕ ክራኸበኪ ፍቓደኛ ዲኺ? ጸገም የለን። እዚ ክብለካ ግን እቲ ዘጨንቐካ ክትነግረኒ እምበር ምስ ወዲ ኮፍ ኢለ ከዕልል ፍቓደኛ ኣይኮንኩን። ስለምንታይ? ምኽንያት ኣይምልከተካን እዩ። ዋ፣ ጥርያ? እወ፣ እዚ ከማን ስለ ዘደንገጽካኒ እየ እምበር። ኣሽንኳይ ዶ ወዲ ኣብ ጎነይ ኮፍ ኢሉ ምሳይ ክሰቲ ኣብ ፊት ክሪኦ ከለኹ ከማን ብጣዕሚ እዩ ዘፈንፍነኒ። እምባእ፣ ማዕረ ክንድዚ? እወ፣ እሂ፣ ተገሪምካ ዲኻ? እወ፣ ማለትሲ ከምዚ ኣይተጸበኹን ኢለ። ክትጽበ ነይርካ፣ ወዲ ኣዳም። ሕጂ ክገድፈካ። ጽባሕ እንድሕር መጺኻ ትረኽበኒ ኢኻ ኣብዚ ኸኣ። ራሄል እየ፣ መን ክብል? ሳይሞን እየ ራሄላ። ይቕሬታ ሓወይ፣ ኣይፈለጥኩኻን። ወይ ሽግር። ኣረ ተመዓት ይወደይ። ከይጀመረት ከላ ሰዓት ኣተኻ። ሄሎ ራኪ። ሄላ። ሶሪ፣ ኣጋጣሚ ድያ ተዓጽያትኒ። ጸገም የለን። ኣነ ከኣስ እንታይ ደኣ ኮይነ ዓጽያታ ኢለ ክሓምም ጸኒሐ። ሶሪ፣ ዋ፣ መን እዩ ሽመይ ኢልካኒ እሞ? ኣይሓዝክያን ዲኺ? እዚ ኩሉ ቀላል ከላስ፣ እ? ደሓን ብዝኾነ ሳይሞን ይበሃል። ሕራይ ሳይሞን፣ እንታይ ኢኻ እዘዝ? እንታይ ኢኻ ደሊኻ ደዊልካ እየ ዝብለካ ዘለኹ። ከምኡ ማለትኪ ዲኺ? እንታይ ድዩ መሲልኪ ራሄል ሓፍተይ፣ ክሽግረኪ እንድየ ደልየ። ሓንቲ ዝሰኣንክዋ መጽሓፍ ኣላ እሞ ንዓኺ ኣላታ ኢሎምኒ እዮም። ሕጅስ ንሳ ክትተሓባበረኒ ደልየ። ኦኬ። ዘላትኒ እንተኾይና ደኣ ይህበካ፣ እንታይ ጸገም ኣለዎ? እንታይ ድያ ትብል? ኣቶሚክ ሃቢትስ እያ ትብል። እውይ፣ ንሳ ደኣ ዘየንበብክዋ? ድሕሪ ወርሒ ገለ ኢኻ ተወሰድካያ። እውይ፣ በጃኺ፣ በጃኺ እዚኣ ተሓባበርኒ እምበር ዋላ እተን ክራይ ንመዓልቲ 50 ሽሊንግ ክበኪ እየ። ኖ፣ ከምኡ ማለት ኣይኮንኩን፣ ግን እዋይ፣ ማራ እየ ተሸጊረ ኮይነ፣ ፕሊስ በጃኺ። ንመዓስ ትውዳእ ሕራይ ከምጸልካ? ኖ፣ ውሽጢ ክልተ መዓልቲ ወዲአ ክበኪ እየ። ናይ ብልቢ? ኣብ ውሽጢ ክልተ መዓልቲ ደኣ ለላዕለዩ ዲኻ ክትሪኦ? ኖ፣ ኣነ ብነብሰይ ከምኡ እየ። ማለት፣ እንተ ደኣ ከምኡ ይበሃል እዩ እምበር፣ ታለንት ኣለኒ ናይ መጽሓፍ ምንባብ፣ ኣብ ሓጺር መዓልቲ ማለት እዩ። ኦኬ። ከምኡ እንተኾንካ ደኣ፣ ጽባሕ እሞ ክበካ ኣበይ ክንራኸብ? ኦኬ፣ ኣበይ ትራኸብ? በቃ፣ ኣብኡ ንራኸብ፣ ሓሪሽ። ጓል ናብ ምእታው ገጻ እያ ትኸይድ ዘላ። ኢለካ ደኣ ደይ ዓርቢ ኣብ ነብሱ ስዕረካ እያ ሕጅስ። ዓርኩ፣ ከመይ ከመይ እሞ ከደልካ ኣሎ እቲ ጉዳይከ? ንዓይ ደኣ እሞ ትፈልጠኒ ዲኻ? መሕመም። ደሓር ድማ ኣነሲ ኣሽምባይ ዶ ተዛረብክዋስ ዋላ እታ ደሓሰብክዋ ትኽ ኢላ ከም ትኾን ትፈልጣ እንዲኻ። ዓርከይ ከኣ ገና ገና እቲ ጉዳይ ጎል ከእተኻ ከለኻ ክንዲ ዝተዛረብካስ ጎል ምስ እተኻ ደኣ እንታይ ክትብል ኢኻ ማለት? ኣላ ንስኻ ኣይገጠምካን ዲኻ? ጎል ደኣ እሞ መዓስ ድየ እትየልካ? ማለት ብኸመይ? እንታይ ተራኺብኩም ዲኹም? ከምኡ እኳ ዘይኮነስ ግን ዳርጋ ከምኡታት እዩ። ምሽ ኣለካ ደዊለላ ገለ ነይረ ማለት እየ። ንጽባሕ ክንራኸብ ተቋጺርና ኣለና። ጽባሕ ተተራኺብና ከኣ ንድሕሪ ጽባሕ ኣብቲ ገፊሕ ዓራት ምሽ ኣሎ ጠንቀላዕላዕ ኢለ ሓቒፈያ ደቂሰ እንከለኹ ገለ ዓይነት ስእሊ ሒዘልካ። ተረሲዐ ከኣ። ጠንቀላዕላዕ ኣይፍቀድን እዩ ኢልካኒ ኣብቲ ሕግኻ። ክሳይ እናገበርኩ ከምጻልካ እየ ደሓን። ከምታ ተባሃልናያ ኣብ ከንፈራ እናሰዓምኩዋ ስእሊ ሒዘልካ ክመጽእ እየ። ብድሕሪኡ ዝዓርከይ መዓረይ ተወሳኺ ወይ ገለ ትደልዮ ተሎ ከኣ ትሕብረኒ እየ ተግብረልካ ኣነ። ዋላ ሓንቲ ይደልን እየ። ግን ሓንቲ ክብለካ ዝደሊ ዝዓርከይ ደቂስካ እንዲኻ ዘለኻ ተበራበር። ተበራበር። ኣላ ዓርከተይ፣ ትኽስያ ድሙሲ መዘንግዕ ኣንጭዋ ድዮም ኢሎም ኣቦታት። ንስኻ ከምኡ በል። ኣነ ግን ናይ ስዕረትካ ደወል ምስ ኣስማዕኩኻ ጽቡቕ ጌርካ ክትበራበር ኢኻ ንስኻ ንባዕልኻ። ከይገበርካዮ ከለኻ እዚ ጉዳይ እኮ በቃ ብታህዲድ ደሮና ወዲእካና። ንስኻ ንድሕሪ ጽባሕ ዶ ገለ ዶ ገለ ኢኻ ትብል። ኣነ ግን ጽባሕ እቲ ጉዳይ ዛዚመ እታ ስእሊ ሒዘልካ ክመጽእ እየ። እንታይ ክትዛረብ ዘለኻ ወደይ? ኣበይ ከም ትውዕል ከይፈለጥካስ ስእሊ ከኣ ሒዝካለይ ክትመጽእ ኣታ ኣይትሓፍርን ዲኻ? ብኸመይ ከምኡ ትብል ኣለኻ? እንታይ ትፈልጥ ኣለካ? እታ ጓል ናይ ጩርማ ዶ ኣይኮነትን? ናይ ጩርማ ተኾይናስ ኣበይ ኢኻ ክትረኽባ? ካብ ባር ናብ ባር ክትናጠርሲ ኣበይ ኣበይ ኢኻ እስከ ትረኽባ? ደሓን ዝዓርከይ ረኺበያስ የዕሊልና ሽምና ተነጋጊርናስ ንጽባሕ ከማንስ ቆጸራ ሒዝና ኣለና ዝዓርከይ። ንርኢ ድዩ ዕውር? ንርእየካ መቸም። እምበር ብመልሓስካስ ደሓን ኢኻ፣ ትፍትን ኢኻ ትመስል ዘለኻ። ኣብ ተግባር ግን ዜሮ ምዃንካ ርዱእ ነገር እዩ። ክንሪኦ ኢና፣ ኣብ ተግባር ዜሮ ድየ ኣይኮንኩን ድየ ክንሪኦ ኢና። ሰላም፣ ደሓን ዶ? ደንጒየካ ዶ? ሶሪ። ደሓን እየ፣ ብዙሕ ኣይደንጎኽንን። ሶሪ። ጌጋ ክልእለይ እምበር ኣብ ገለስ ይፈልጠካ እየ። እወ፣ ትፈልጥኒ ትኾኒ ኢኺ። ማለት ከምዚ ሸቃጢ ገለ እየ። ሸቃጢ ዲኻ? እወ፣ ኣብ ኣስመራ ዕዳጋ ደርሆ ትፈልጢ እንተ ደኣ ኮንኪ፣ ኣብኡ ከምዚ ደርሆ፣ እንቃቑሖ ገለ ይሸይጥ ነይረ እየ። ማለት ካብቶም ንፉዓት ሸቃጦ ናይ ደርሆ እየ። ነዚኣ መጽሓፍ ክተንብባ ዝደረኸካ ደኣ እንታይ እዩ? እዛ መጽሓፍ እዚኣ ራኪ ሓብተይ ብዛዕባ ቢዝነስ ገለ እንድያ ትገልጽ። ኣነ ኸኣ ከምዚ ክነግረኪ ዝጸናሕኩ ባክግራውንደይ ኣብ ቢዝነስ ዝተኣሳሰረ እዩ። ማለት ዋላ ንኡስ ቢዝነስ ይኹን ከዕብዮ ገለ ባህጊ ኣለኒ። ሕጂ እታ መጽሓፍሲ ብዛዕባ ቢዝነስ ስለ ትገልጽ ከምኡ እየ መሪጸያ። ኣዝዩ ደስ ዘብል እዩ። ኣብዚ ሕጂ ሰዓት ከኣ ምንባብ ከም ዳይናሶር ዝጸንተሉ ዘሎ ግዜስ። እዋ፣ እዋ፣ ሓቅኺ እንዲኺ እሞ። ግን እዚ ምንባብ ካብ ፋዘር ዝወረስክዎ እዩ። ኣቦኻ የንብብ እዩ ማለት እዩ? ብጣዕሚ። ፋዘር እኮ ካብቶም ኣብ ኣስመራ ኣለዉ ኢልና ንምክሓሎም ኣንበብቲ ሓደ ካብኣቶም እዩ። በቃ እሞ ደሓን ኣነ ክኸይድ። እዚኣ መጽሓፍ ከምጻልካ ኢለ እየ ኸኣ መጽየ። ሕራይ ራኪ ሓፍተይ፣ ግን ክሓተኪ እንዶ፣ ማለት ምስ ድፍረት ደኣ ኣይትቑጸርዮ እምበር፣ ኣፍቃሪ ወይ ገለስ ኣለኪ ዶ? ከም ድፍረት ኣይትሕሰብዮ። ማለት ከመይ ማለት እዩ ከም ድፍረት ኣይትሕሰብዮ? እንዳደፈርካስ ከም ድፍረት ኣይትሕሰብዮ? ብዛዕባ ኣፍቃሪ ምህላወይን ደይምህላወይን ንዓኻ ይምልከተካ ድዩ ኮይኑ? ኣቲ ራኪ ሓፍተይ፣ ከምኡ ገለ ማለተይ እኮ ኣይኮነን። ንስኺ ትመስሊ ጽብቕቲ ምስሊ ኪሎፓትራ ዝሓዝኪ ሰብሲ፣ እዋእ፣ ሲንግል ክትኮኒ ኣይጽበንን ድየ? ሓሚቒ ተባሂሉስ፣ ኣርባዕተ ሓሙሽተ ይህልዉኺ ገለ ንምባል ኢለ እየ እኮ። ኢሂ፣ ራሄል ዕብድቲ እያ ወይ ፋይቶት እያ ዝበለካ ሰብ ኣሎ ድዩ? ከምኡ ማለተይ እኮ ኣይኮነን። ግን ምሽ ኣለኪ ነዚ ናትኪ ቁመና፣ ጽባቐ ገለ ንኽገልጽ ዝተጠቀምኩሉ ቃላት እዩ። ደሓን ደሓን፣ እሱ ንዓኻ ዝምልከተካ ኣይኮነን። ንዓይን ንዓኻን ዘራኽበና መጽሓፍ እዩ። ኣንቢብካ ድሕሪ 3 መዓልቲ፣ በዛ መዓልቲ እዚኣ፣ ኣብዛ ሰዓት እዚኣ፣ ኣብዛ ቦታ እዚኣ ንራኸብ። ሕራይ ዶ? ብዛዕባ ካልእ ግን ኣይምልከተካን ንዓኻ። ፑዋ! ኣታ ከመይ ዓይነት እያ እዛ ሰብ? ነብሪ? ዋይ ዴቭ ተጻዊትካለይ። ነታ ናይ ጮርማ ናባይ ከይሰዳሲ ኣፍ ናብታ ናቱ። ኖ፣ ኖ። ሰላም ኢኖ። ሰላም ድዩ? እንታይ ደኣ ብቐትሪ መጺኻ? ስቕ ኢለ ዓቕለይ ጸቢብኒ። ንስኺ ኸኣ ከምዚ ሕጂ ትመጽኢ ኢኺ ኢለ ኣይሓሰብኩን ሓቂ ሓይሽ። እንታይ ኮንካ ዘይትጸበኻ? ዋእ፣ እንዳ ገና ብቐትሪ እዩ ዘሎ ኢለ እየ። ከይገርመካ፣ ናብዚ ገዛ ኣነ ቅድሚ ወይተራት ምኽፋተን እየ ዝመጽእ። ግዳ፣ እንታይ ደጨንቐካ ዘሎ ንገረኒ። ብምንታይ እሞ ክጅምረልኪ ኮነ? ብደስ ዝበለካ። ደሓን ምንጋር ክነግረኪ፣ ግን ንስኺ ከኣ መጀመርያ ቃል እተወለይ። ናይ ምንታይ ቃል ክኣትወልካ? ደሓን ቅድም እሞ ንስኺ ቃል እተወለይ፣ ሽዑ ክነግረኪ። ቃል ክኣትወልካ እሞ ኣይትሕሰቦ። ኣብ ዘይፈልጦ ነገር ዘይከውን እዩ። ብዛዕባ እዚ ዘጨንቐኪ ዘሎ። ስለ ዝጭነቕ ዘይኮንኩ፣ ክዘናጋዕ ኢለ እየ ናብዚ ዝመጽእ። ዘጨንቐካ ዘሎ ተነገርካኒ ጽቡቕ፣ ተዘይኮይኑ ግን ጣውላ ቀይር። ሰላሚና፣ ሕራይ በሊ ትሕረቒ ደሓን እየ። ክነግረኪ እየ፣ ጸገም የለን። ሰላሚኖ፣ ኣነ ሰለስተ ግዜ ብፍቕሪ እተጠለምኩ ሰብ እየ። ሰለስተ ግዜ? ሕማቕ ባህሪ ደለካ ኮይኑ? ወሪድኒ። ከምኡ ተትኸውን ዳ ንዓይ ምሓሸኒ ነይሩ። ናይተን ክልተ እኮ ደሓን ሸለል ኢለ እየ ነይረ። ናይታ ሳልሰይቲ ጥራሕ ዘይተቐበልኩ። ማዕረ ነብሰይ ከጥፍእ እኮ እየ ሓሲበ። ማዕረ ክንድኡ? እንታይ ድዩ ምስታ ሳልሰይቲ ፈላለይኩም? ዋላ ሓንቲ። ክሳብ ዓርቢ ምሳኻ ኣለኹ እናበለት ንቐዳማ ካብ ኣሜሪካ ዝመጸ ሰብ ረኺባ ተመርዕያ። ከይነገረትካ? ገርመኪ እዩ። እንተትነግረኒ ደኣ እሞ ቁም ነገር እንድዩ ነይሩ። ሃንደበት እየ ተረዲኤ። ክገርመኪ ሲ ኩሉ እቲ ሰብ ሓዳር ዝገብርዎ እኮ ከኣ ጌርናዮ ኢና። መርዓ ደኣ እሞ መን ነጊርካ? መርዓ ደኣ መን ክነግረኒ? ግን ሓወይ ካብ ኣሜሪካ መጺኡ ቃል ኪዳን ክኣስር ንቤተ ክርስቲያን ምስኡ ከይደስ ሃንደበት ምስኡ ቃል ኪዳን ክትኣስር ጸኒሓትኒ። እውይ በስመ ኣብ። ዋ፣ ከምዚ ከሎ ድዩ? ኣለዋ። ሃሊስ ኣባይ ከማን ኣጋጢሙ ኣሎ። ዋ፣ እሞ ንሓውኻ ነጊርካዮ ዶ? ሰላሚና፣ ከመይ ገይረ ክነግሮ? ዓው ኢልካ ዘይብከይ መትሕዚ እኮ እዩ ኮይኑ ዘሎ። ክትነግሮ እምበር ነይርካ። እዋ፣ ኣነስ ከምዚ ኣዋልድ ጥራይ ንጥለም ኮይኑ ይስምዓኒ ነይሩ። ለካስ ኣወዳት እውን ትጥለሙ ኢኹም። ጥልመት እኮ ጾታ ኣይፈልን ሰላሚና። ንዓይ ዘሕዝነኒ ዘሎ ግን እታ ብልቢ ዘፍቅራሲ ዘይተሓወይ ኮይና ቤተይ ክትኣቱ ምኽኣላ እዩ። ሕሰብዮ እሞ። ብጣዕሚ እዩ ከቢድ። እዋ፣ ግን ሰብኣይ ኢኻ፣ ክትጸሮ ጥራይ እዩ ዘለካ። ኣማራጺ የለን። እሞ ንዓኺ ዶ ክንመስል? እወ፣ እወ፣ ዝዓርኩ። ኣይ፣ ነነሳሲ ክብር ኢላ እያ። እወ፣ በዓል ክልተ መደቀሲ እያ። እወ። ኖ፣ ኖ፣ ወላ ሓንቲ ሽግር የብሉ። መጀመርታ ዕርቡን ክትከፍል ትኽእል ኢኻ። ዕርቡን ተኸፊልካኒ ወላ ሓንቲ ከእትወካ ይኽእል። ዝተረፈ ገንዘብ ከዓ ቀስ ኢልካ ትምልስ። እወ። ጠዋሊ፣ ጠዋሊ ዝዓርኩ። ሰላም። ተራ ኣለኻ ዲኻ? እሄ፣ ክሞተልካ ዲኻ ትጽበ ነይርካ? ኣይ፣ ኖ፣ ኖ፣ ከምኡ ማለተይ ኣይኮንኩን። ኣነስ ሃሲስክኒ ገለ ማለተይ። ኣነስ ኣይሃሰስኩን። ኣብታ ዘለኽዋ እየ ዘለኹ። ንስኻ ኢኻ ጥዒምካ ሸፊትካ። ክላእ፣ ንዓና ምሓሸና በጃ ክብለኪ። ግዳ ክነግረኪ እንዶ። ሓንቲ ንዓኽን ዝበልኩዋ ትሽየጥ ኮረላ። ትዕድግያ ዲኺ? ውይ፣ ኣታ ኣነስ ዘይሰምዖ ዘይብለይ። ሕጅስ ካብ ወረ ክትሸይጥ ጀሚርካ? እንታይ ማለት እዩ ወደይ? ሕራይ እስከ በል፣ መትከሊ እግርኻ ትኾነካስ ክሕሸልካ። ክንደይ ኢኻ ትሸጦ? ኖ፣ ኖ። ኣነ መትከሊ እግሪ ገለ መለ ገለ ኣየድልየንን። ዋላ ብፍሖ ክኸይድ እኽእል። ወይ፣ ሕራይ ሰሚዐልካ ኣለኹ፣ ክንደይ ኢኻ ትሸጦ ጥራይ ሕጂ? ልዕሊ 200 ሽሊንግ ትገዝእያ ተኾንኪ፣ ክሸጠልኪ ንኽእል። ዋ፣ ኣታ እንታይ መዓት እዩ ወደይ? ሕጅስ ከኣ ንወረስ ኣፍካ መሊእኻስ 200 ሽሊንግ ክትብል? እስከ ኺድ በጃኻ ርሓቕ፣ ተሰወር ከማን። ባ። ኣቲ ንጥቕምኽኒ ወይ ሓበሻ እኮ። መቸም ናይ 10 ሽሊንግ መድሃኒት ገዚእክን ካብ ጥዕናኽን ምሕላው ናይ 100 ሽሊንግ ከፊልክን ሆስፒታል ክትኣትዋ እዩ ዝቐለክ። ሕጂ ግን ብሕጽር ዝበለ ተዋጻክን ዶ ኣይተዋጻክን እያ ጥራይ ንገርኒ። ዋ፣ ኣታ ሃለው፣ ኣየዋጸንን እዩ። ንወረስ ከኣ ገንዘብ ከፊለ ክሰምዖ? ኪድ እስከ በጃኻ። ኮይስ በሊ፣ ክገድፈኪ። ጽባሕ ግን ሰኣን ወረ ምግዛእኪ ምስ ሸኸልኪ እዩ ክርዳእኪ። ሕራይ ዶ? ከም በዓል ከማኻ ነዊሕ እዝኖም ዘምጻኹሞ ወረ ኣየድልየንን እዩ ሕራይ። ክገድፈካ ግን ሕጂ። ሳይሞና፣ ዶንጌ ዶ? እወ፣ ሓቂ ዘረባ ቆጸራ ምኽባር ኣይናትክን እያ። ከመይ ማለት? ብቐዳማይ ዶንጊኽኒ። ሕጂ ኸኣ ሰብኣን ከላ ልክዕ ኣብዛ ቦታ እዚኣስ ልክዕ ከምታ ደቂቕ እያ ዶንጊኽኒ። ወይ፣ ኣታ ብቐዳይ ከኣ እባ ዶንጌካ እየ መጽየ። ሶሪ። ናይ ጓል ነገርካ ጠፊእካ ዶ? መቸም እዘን ኣዋልድ ነዛ መመኽነይታ ካበይ ከም ተምጽኣ እንድዒ። ሕጅስ ኣብ መንጎ ጓልን ወድንስ እንታይ እስከ ፍልልይ ኣሎ ሕራይ? ብዙሕ ርሑቕ ከይከድና ከማንሲ ናይ ጓል ተፈጥሮኣዊ ነገራት ኣሎ። ንሳስ ሓቂ እዩ። መብዛሕትና ደቂ ተባዕትዮ ዕሽሽ ኢልና ኣይንሓስበላን ኢና። ብዝኾነ ኸ ከመይ ረኪተይ? ከመይ ቀኒኺ? ሰላም እዩ። ከመይ ብወገንካ? ከመይ ተዋዒሉ? ተመስገን፣ ኣምላኽ ተመስገን። ተመስገን ንበል ፈጣሪ። ቤላ እምበር። ክሓተካ እንዶ። ናይ ደሓን ዲኻ ደኣ ግድን ክንራኸብ ኣለና ኢልካ ቆጺርካኒ? ሓቅኺ፣ እዛ መጽሓፍ ኣንቢበ ወዲኣ እሞ ክመልሰልኪ ኢለ እየ። ምናልባት ካልእ ዘየንበብክዎ መጽሓፍ ተሎ ከኣ እንኮለ ክትብኒ። ሪሊ? ኣንቢብካ ወዲእካ? ወዲአ እየ። ኣዝያ ጥዕምቲ መጽሓፍ እያ ክትገብር። እወ፣ ጥዕምቲ እዩ ዝብለኒ ሰብ ደኣ። ግን ንጥዕምቲ ዝብላ ሰብሲ ከመይ ኢልካ ኣብ ሓንቲ መዓልቲ ኣንቢብካ ወዲእካ? ክገርመኪ ኖርማል እዩ እኮ። ደሓር ድማ ንዓይ ፍሉይ ታለንት ኣለኒ ናይ መጽሓፍ ምንባብ። ንሓንቲ መጽሓፍሲ ልዕሊ ሓደ መዓልቲ ትወስደለይ እያ። ጽቡቕ እምበር፣ ንፉዕ ኣንባቢ ምዃንካ ከኣስ ኣመስኪርካ ኣለኻ ማለት እዩ። እወ፣ መብዛሕትኡ ሰብ ከምኡ እዩ ዝብለኒ። እሞ ኣነ እውን ኣይድያ ኣለኒ ዶ ብዛዕባ እዛ መጽሓፍ? ከንብባ ደልየ ከኣ ስለ ዘለኹስ ቁሩብተይ ካብቲ ዘንበብካዮ ክትነግረኒ። ና ደስ ኢሉኒ ከንብባ። እንታይ ደኣ ኮንካ ሰንቢድካ? ኖ፣ ሰንቢደ ድየ? ኣይሰንበድኩን። ግን ኣነ ብዙሕ ገሊጸስ ኣይክእልን እየ። ብዙሕ ኣንባባይ እምበር ንፉዕ ገላጺ ኣይኮንኩን። ብኸምኡታት እየ። ናይ ብልብኻ ትዛረብ ኣለኻ? ኣነ ግን ንፉዓት ኣንበብቲ እዮም፣ ምግላጽ ኣይሽገሩን እዮም ኢለ እየ ዝሓስብ። ቁሩብተይ ወላ ግለጸለይ። ኦኬ፣ ካብ በልኪ ደኣ እንታይ ክንብል ኮይንና? ሕራይ ደሓን፣ በቲ ዓቕመይ ክገልጸልኪ ክፍትን እየ። እዛ መጽሓፍ እዚኣ ኣዝያ ጽብቕቲ መጽሓፍ እያ። ብዛዕባ ናይ ክልተ ኣዕሩኽ ህይወት ትገልጽ እያ። እቲ ዛንታ ከመይ መሲልኪ? ኣዝዮም ዝፋተዉ ክልተ ኣዕሩኽ ነይሮም። ሕጂ ብሰንኪ ሓንቲ ጓል ገለ ዘጋጥሞም ባእሲ፣ ኣብ ርእሲኡ ከኣ ንእሽተይ ብኸምኡታት ትፍጠር ናይ ቢዝነስ ገለ ነገራት ኣለዋ። ብኸምኡ ተመስረተት እያ። እቲ ዛንታስ ከምኡታት ዓይነት እዩ ዝገልጽ። ብሰንኪ ሓንቲ ጓል ዝበኣስዎ፣ ብድሕሪኡ ዝመጽዎ ህይወት ገለ እንድያ ትገልጽ። ከምኡ እያ። ብዝያዳ ከኣ ኣንቢብኪ ክትረኽቢ ኢኺ። ናይ ብልብኻ ትዛረብ ኣለኻ ሳይሞን? ግን ኣነ ከምኡ ትመስለኒ እያ እዛ መጽሓፍ። ሓቅኺ ኣለኺ እኮ። እዚኣ ክገርመኪ ኣዝያ፣ ኣዝያ፣ ኣዝያ መሳጢት መጽሓፍ እያ። ከምቲ ካቨራ ከማን ኣይኮነትን ክገርመኪ፣ ካቨራ ንእሽተይ ኣብዲሎሙላ ኣለዉ። ምኽንያቱ ብጣዕሚ እያ መሳጢት እዛ መጽሓፍ እዚኣ። ማንም ሰብ ከንብባ ዘለዎ መጽሓፍ እያ። ጽቡቕ እምበር። እሞ እዛ ሒዘያ ዘለኹ መጽሓፍ ክህበካ እሞ ኣብ ሓንቲ መዓልቲ ኣንቢብካ ትመልሰለይ ትኾንካ። ሕራይ። ሎማዓንቲ እንተ ደኣ ሂብክኒ፣ ጽባሕ ናይ ንግሆ ወዲአ ብኢድኪ ክረክበኪ እየ። ደሓር ከኣ እቲ ተመክሮ ቦትኡ እንድዩ ዘሎ፣ ቀልጢፍናስ ነንብብ ኢና። ኣታ ወዲ ትፈልጥ ኢኻ። መጽሓፍ ምንባብሲ ኣብ ቅድሚ ኣምላኽ ትሪኦ ወሓጠኒ ድሉ ነገር እኮ እሱ እኮ እዩ። ነዛ መጽሓፍ ኣንቢበስ። ኣንታ ንስኻ ኸኣ ሕሙም ኢኻ። ኣትሊስት ከየንበብካ መጽሓፍ ስቕ ኢልካ ዛንታ ትነግራ። ኣታ ማዕረ ክንድዚ ደሞ ክትጸልኣኒ ተጸቢልካ ኢኻ። ልቦና ዝኾነ ነገር እኮ የጽንሓኒ። ኣማራጺ የለን፣ እንታይ ደኣ እሞ ክገብር? ኣነ ኸኣ ሰብ ከይትእትው ኣፈይ ክወጸለይ ሃተውተው ኢሉ። ዋ፣ እዛ ዓርከይ እሞ ተጋጊኻ። ኣትሊስት ዋላ ተኸፍአ ተኸፍአሲ ላዕላይ ላዕላይ ናይቲ መጽሓፍ ኣንቢብካስ ክትከዳ ነይርካ። ከምኡ ደኣ በይነ ርእሰይ። እዛ ዓርከይ ሕጂ ደኣ ኦሮማይ ብፎርፋይት ምስ ዓርካይ ማለት እዩ። ከይትሓስቦ ተረዲእካኒ ኣለኻ። እዛ ኣባላሽያ ዘለኹ ጉዳይ ገለ ነገር ገይረ ከስተኻኽል እየ ናይ ግድን። መጀመርያ ቅድመ ኩነት እዩ እቲ ገፈል ገፈል ክትኣልዮ ነይርካ። ሕጂ ደኣ ኮይና እንድያ ኦሮማይ፣ እንታይ እሞ ክትገብር? ኣታ ነግረካ እኮ ኣለኹ። እቲ ገፈል መፈል ገለ ትብሎ ዘለኻ ተረዲእካኒ ኣለኻ። ልክዕ ከም ጎቦ ኮይኑ ሓፍ ኢሉ ድሕሪ ጸኒሑ ጸሪበ ጸራሪበ ልክዕ ከም ጎልጎል፣ ጎልጎል ትፈልጦ ዲኻ? ትኽ ዝበለ ባዕ። ንርኢ በል እዛ ዓርከይ መዓረይ። እንታይ ክነግረካ ኣሎ? እቲ ናትካ ጉዳይ ከ ብኸመይ ይኸደልካ ኣሎ? የላ፣ ክገርመካሲ ንጽባሕ ከማን ቆጸራ ሒዝና ኣለና። ኣነ ግን ዝዓርከይ መዓረይ እንታይ ጽኢለ በቃ ሕልናይ ወቕሰኒ። ኣነስ ጥዑይ ዲኻ ንስኻ? ሕልናኻ እንታይ እናበለ ወቕሰካ? ኣለካ እታ ጓል ማራ ጥዕይቲ እያ። ከምዚ ብዕድላ ዝጻወት ዘለኹ ገለ ኮይኑ እንዳተሰምዐኒ። ዝዓርከይ ንዓይ ከም ገለ ሕራይ ተኢላትኒ ኣብኣ ከለኹ ክቕጽል እየ ምሳኣ። ኣታ ወዲ ስምዓኒ፣ ነዛ ጓል ኣርግጻ ኣይተርግጻ ብዘየገድስ፣ ጉዳይካ ልክዕ ምስ ወዳእካ፣ ኩሉ ዶኩሜንትካ ሒዝካ ሸተት ኢልካ ስራሕ ኢልካ ነገር የለን። እይ፣ እንታይ ኮይነ ኢለ? ኣብቲ ጌም ዶ ከምኡ ዝብል ጸወታ ኣለና እዩ። ድሕሪ ወዲኤ ደኣ ምስኣ ክቕጽል እየ። እንታይ ጸገም ኣለዎ? ነዛ ጓል እዚኣስ ኣደንጊጻትካ ድያ ዋላ ኣብኪርካያ ኢኻ እስከ ንገረኒ። እንድዒ ዋላ ንዓይ ከማን ኣይርድአንን ዘሎ። ግን ቅድሚ ሕጂ ብኸምዚ ኩነታት ዝተበደለት ኮይና እያ ትስምዐኒ። ስለዚ ኣነ ኸዓ ካልኣይ ግዜ ተበዲለያ ሰብ ኣይትኸውን። ድሕር ኮይናትኒ ምጥፋእ ትጽበ። ኣነ ከም ዓርክኻ መጠን ቁሩብ ዘፍርሃኒ ነገር እንተ ደኣ ሃልዩ፣ ልብኻን መኪናኻን ከይትብላዕ ጥራይ። ኣኺልካ በቃ፣ ካልእ ዋላ ሓንቲ ኣይትዛረብን ኢኻ። በተን ገንዘብ ጥራሕ እዩ ሕልምኻ። እዋ፣ ስምዓኒ ከይነግረካ ኣለኹ። ካብ ክልቲኡ ባዶ ከይትተርፍ። ደሓር ድማስ ብዛዕባ ገንዘብ ኢኻ ሓስብ እምበር፣ ብዛዕባ ጓል ደኣ እንታይ ትሕሰብ ኣለካ ኢኻ ትሓስብ? ጽቡቕ ጌርካ ስለ ዘይረኣካያ ኢኻ እምበር፣ ናይ ብሓቂ ዋላ ንስኻ ከማን ከይምፈተኻያ ነርካ። ማራ ምሽኪን ኢኻ። መሓዝቺ፣ ትቕይርኒ ዶ ኣለኺ ለንቀነ ሓቀይ? እሂ፣ ግን ተራ ተቐይረኪ ጓለይ። እንድዒ፣ ፍሽኽታ ይንበብ ኣሎ ገጽኪ። ፍሽኽታ ናይ ቀደመይ። ካብ መዓስ ክትጸውዮ እፈልጥ? ግደፍና እንዶ፣ ገጽኪ ከምዚኣ ኢለ ካብ ዘይርእያ ነዊሕ እዋናት ኮይኑ። ንገርና ግዳስ ምኽንያት። መሓዝቺ፣ ንዓይ እውን ኣይርድኣንን ዘሎ። ዘይፈልጦ ሰላም ይወረኒ ኣሎ ናብ ነፍሰይ። እዚ ኸኣ ምስ ሓደ ዘይፈልጦ ምስኪን ወዲ ምስ ተላለኹ እዩ። ናይ እንዳ መን ወዲ? ኣበይ ደኣ ተላሊኽዮ? ኣብቲ ካልኣይ ገዛ። ኣምበር! እዋይ ተኣምራት! ኣንቲ ከመይ ዝበለ ወዲ ደኣሉ ነዚ ገዳም ዝሰፈረ ልብኺ ዝኹሕኩሕ? ኬፍ ዘለዎ፣ ትሑት፣ ስነ ስርዓተኛ እዩ። ክገርመኪ ፍሉይ በደል እዩ ተበዲሉ ብፍቕሪ። ከመይ ማለት እዩ ፍሉይ በደል? እዋእ፣ ኣወዳት ከ ደኣ ይብደሉ ድዮም? ይገርመኪ እዩ፣ ኣነ እውን ከምኡ እንድየ ኢለ። ግን ደሓን፣ ከላልየኪ እንድየ ኣብዚ ቀረባ ግዜ፣ ንስኺ ከኣ ሽዑ ትፈርድዮ። ኣይ፣ መሓዘች፣ እዚ ደኣ ምፍራድ ዘየድልዮ። ንስኺ ተኣሚንክሉ እኮ ፍሉጥ እዩ፣ ፍሉይ ሰብ ምዃኑ። ግዳ መዓስ ኢኺ ተላልይና ምስ ሰብኣይ ሓፍትና? ከላልየኪ እየ ምሽ ክብለኪ ጸኒሐ ባዕለይ። ኣብዚ ቀረባ ግዜ ከላልየኪ እየ። ግን ሓደራ ራሄለይ፣ ተሪ ክብለኪ ዝደሊ፣ ርእይ ምስ ኣበልኩ ኣነ ንዓኺ እንድየ ተመነዮ፣ ሓደራ ንስኺ ከኣ ከይትኸስርዮ። ዋእ፣ ኣቲ ሰላመይ፣ ተጸሊልኪ ዲኺ? ንዓይ ደኣ እንተኾነኒ። ንዓይ ደኣ ንስኺ ማዕረይ ቁም ነገር ግበሪ። ክገርመኪ፣ ኣነ እውን ዓይነይ ኣይምሓሰኹን ነይረ። ግን ብብዙሕ ነገራት ኣነ ንዕኡ ክጎድሎ እየ። ስለዚ ሓደራኺ ንስኺ ትኽሰርዮ ኢኺ። ማራ እኮ ተገሪመ ሰላመይ። ሰላመይሲ ንወዲ ይጎድሎ እየ ክትብሊ ጀሚርኪ? እዋ፣ እዚ ካብዞም ኣወዳት ፍልይ ይብል በጃኺ ኢለኪ። ስለዚ ሓደራኺ ትኽሰርዮ። ሰላመይ ግን ናብ ቆጸራ ሻርፕ ኢኺ። ትርጉም ግዜ ስለ ዝርድኣኒ፣ ሰብ ኣብ ቆጸራ ክድንጉየንን ክድንጉዮን ኣይደልን እየ። ኣዚኺ ለባም ኢኺ ሰላመይ። ብልቦናኺ መመሊሰ ከም ዝሰዓር ጌርክኒ ኢኺ ናይ ብሓቂ። ግን ሰላመይ፣ መስተስ ማራ ኢኺ ተብዝሒ። ስለምንታይ? ዴቭ ሓወይ፣ ማራ ስለ ዘቕረብኩኻ፣ ምስ ካልእ ሰብ ኣዕሊለዮ ዘይፈልጥ ዛንታ ከዕልለካ እየ። ድሕሪኡ ድማ መስተ ክሰቲ ይግባኣኒ ኣይግባኣንን ባዕልኻ ትፈርደኒ። ዋእ፣ ሓቅኺ። ወረገይ እዝነይ ዕላልኪ ክሰምዓ ተገቲረን እየን ሓዲረን። ኣዛን እንዲኻ፣ ግድን እዩ እዝንኻ ክግተር። እዋ። ጸጋ ዓቢልኪ እምበኣር ማሲኽን። በሊ እስከ ሰላመይ ኣዕልልኒ። እንታይ መሲሉካ ዴቨይ? ኣብዚ ሕጂ ሰዓት ክረኽቦ ዘይክእል ለዋህ መሰል ኣፍቃሪ ነይሩኒ። ምስ ኣፍቃሪየይ ብሓንሳብ ኢና መጺና። ኣፍቃሪየይ ኢለ ደኣ የርሕቖ ኣለኹ እምበር ሰብኣየይ እዩ ነይሩ። ኣብ ካምፓላ ምስ መጻና ሓደ ክልተ ዓመት ብጽቡቕ ብሓንሳብ ተቐሚጥና። ሽዑ ደሓር ኣነ ጠኒሰ። ጠኒስኪ? እንታይ ደኣ ሰንቢድካ? እወ ጠኒሰ። ገሪምኒ እንድዩ። ኣይተጸበኹን። እስከ ደሓን ቀጽልለይ። ንዳናይት ጓለይ ጥንሲ ምስ ሓዝኩ ናይ ህያበይ ጠባይ ቁሩብ ክቕየር ጀሚሩ። ከመይ ከመይ ይኾን ኣሎ እዚ ዕላል? ዳናይት ጓልኪ? ሰላመይ፣ ሓሪስኪ ዲኺ? እወ፣ ዳናይት ጓለይ። ሽኮሪና። ንዓይ ነባን እያ ትመስል። ክቕጽለልካ ግዳ። ጥንሰይ ናይ 6 ወርሒ ምስ ኮነ፣ ናይ ህያበይ ባህርያት ቶታል ክቕየር ጀሚሩ። ዘይባህሪኡ እዩ መጺኡ። ብተደጋጋሚ ድማ ብሜሰንጀር ምስ ካልኦት ኣዋልድ ከዕልል ጀሚሩ። ከምኡ እውን ዓቕሉ ከጽብብ ጀሚሩ። እንታይ ኮይኑ? እንድዒ ኣቃይሑ እዩ ዝኸውን። ክቕጽለልካ ግዳ። ህያበይ ሃንደበት ክገድፈኒ ሓሲቡ። ሓሲቡ እኳ ዘይኮነ ኣተግቢርዎ እዩ። ሃንደበት ኣብ ኮሞዲኖ ናይ ምፍልላይ ደብዳበ ጽሒፍለይ እዩ ከይዱ። ናበይ ከይዱ? ናብ ሊብያ ከይዱ። ሊብያ ከም ዝኣተወ ሰሚዐ። ብድሕሪኡ ግን ደሃዩ ስኢነ። ካብ ሓደ ሓደ ሰባት ከም ዝሞተ ሰሚዐ። ድሕሪኡ ግን በቃ ደሃዩ ክረክብ ኣይከኣልኩን። እዋይ ዕድል። ሓቅኺ እንዲኺ ደኣ ሰላመይ። ዳናይት ከ ሽዑ? ዳኒ ጓለይ ኣብ ኤርትራ ምስ ማማ ኣላ። ሓቢአያ እየ ነይረ፣ ግን ልዕሊ ዓመት ክሓብኣ ኣይከኣልኩን። ንምንታይ ሓቢእክያ? ንምንታይ ከ ልዕሊ ዓመት ዘይሓበእክያ? ናብራ ከቢዱኒ። ናብ ሓደ ሕልና ዘይብሉ ሰብ ከም ናይ ክሽነ ተመላላሲት ኮይነ ስራሕ ጀሚረ። ከመይ ማለት? ምስ ጓልኪ ናብቲ ትሰርሕሉ ዝነበርኪ ትኸዲ ነይርኪ ማለት ድዩ? ኖ፣ ኖ። እንታይ ምስ ጓለይ ደኣ? ኣጋጣሚ ሓንቲ ዓባይ ሰበይቲ ብርኽቲ ጎረቤትና ነይራትኒ። ጓለይ ከኣ ምስኣ ገዲፈየን ስራሕ ዝኸይድ ነይረ። ኦ፣ ዕድል ጌርኪ፣ ጥዕምቲ ጎረቤት ዝጸንሓትኪ ከኣ። ይገርመካ እዩ። ኣብ መንጎ ግን ነዚ ኩሉ ሕጂ ዘለኽዎ ህይወት ንክኾኖ ትገብር መዓልቲ መጽያ። ከመይ? ከመይ መስለካ? ንደናይት ጓለይ ዝኾነኒ ንጸባ፣ ንፓምፐር ገንዘብ ስኢነ። ካብቲ ደስርሓኒ ነበረ ኸኣ ገንዘብ ተለቂሐ። ሓቅኺ እንዲኺ ደኣ ጓል፣ ከቢድ እዩ። ብድሕሪኡ ኸ? ብድሕሪኡ ደኣ ከምዚ ሎሚ ዝሃበኒ። ሃንደበት ኢኻ መጺእካኒ። ካበይ እሞ ከምጸልካ? ኣታ ኣመና፣ የብለይን ካበይ እሞ ከምጸልካ? ተዝህልወ እንዳ ክገብር ካባኻ ተለቂሐ። ኣይፈለጥኩን፣ ብቕልጡፍ ገንዘበይ ከተምጽለይ ግን ክጽበየኪ። ወላ ቁሩብ ዶ ትጸበየኒ፣ ካብ ገሊኡ ለሚነ ከምጸልካ። ኦኬ፣ ኣብ ውሽጢ 1 ሰዓት ከተምጽለይ ትኽእሊ? እዋ፣ ኣብ ውሽጢ 1 ሰዓት ደኣ ካበይ ከምጸልካ? እንድዒ፣ ፈሊጠ እየ። ከመይ ገይረ ድኣ ኣነ ሂበኪ? ኣታ ኣመና፣ ንስኻ ደኣ ነይሩካ ይኸውን። በጃኻ እንዶ ተረድኣኒ። ሕራይ፣ ክርድኣኪ፣ እንድሕር ተረዲእክኒ ማለት እዩ። ሕራይ ደሓን። ዓቕመይ ዘፍቅዶ ተኾይኑ ክገብሮ እኽእል እየ። እንታይ እዩ ንገረኒ። ኣጆኺ፣ ዓቕምኺ፣ ድኻም ዝበሃል የብሉን። ርእስኺ እንተተቐቢልዎ ኸኣ ትሕጎስሉ ኢኺ ከማን። እንታይ እዩ? ምሳይ ክትድቅሲ ኢኺ። ውይ፣ በስመ ኣብ። ኢሂ፣ ሰይጣን ኮይነ ይረኣየኪ ኣለኹ ድየ በስመ ኣብ ትብሊ ዘለኺ? ሰይጣን እኮ ሓይሽ ካባኻ። ነዚ ዘይጠቕማ ገንዘብ ኣለቂሕካንስ ምሳይ ክትድቅሲ ኢኺ ትብለኒ? ዘይጠቕማ ነይረ እንተዝኾና እሞ ከምኡ ኣይምበልክን ነይረ። ብዝኾነ ሕጂ እንታይ እየ ሓሰብ? ብፍጹም ከይትሓስቦ ሕራይ። ጽባሕ ስራሕካን ገንዘብካን ኣብ ገጽካ ክድርበየልካ እየ። ጽባሕ ዝበሃል ኣይሰርሕን እዩ። ኣብ ውሽጢ 10 ደቂቕ ገንዘበይ ተምጽለይ። ኣታ ሰብ፣ ሰብ ኩን፣ ሕፈር፣ ከይትሓልሞ ከማን። ከይትሓልሞ ከማን? ኣታ ፈንወኒ! ኣንቲ ክንዲ ኣዲኡ ክጭክን እዩ። ከመይ ዓይነት ረሳሕ ሰብ እዩ እዚ? ይገርመካ እዩ። ኣነ ድማ ካብታ ሰዓት 9 ኣትሒዘ ምስ ደቂ ተባዕትዮ ጽልኢ፣ ምስ መስተ ከዓ ምሕዝነት ጀሚረ። ኣቃሊኺ ናይ ብሓቂ። ብኣቦ ጓልኪ ዝተበደልክዮ ከይኣኽለክስ በዚ ረሳሕ ሰብ ከዓ ክትድገሚ። ሰላመይ ናይ ብሓቂ ደንጊጽክኒ። ይገርም እዩ። ሰላመይ፣ ሕጂ ሓደ ክብድለኪ ዝሓሰበ ሰብሲ እንተዝጠዓስ እሞ እቲ ሓቂ ነጊሩስ ይቕሬታ እንተዝሓተኪ ይቕረ ምበልክሉ? መጀመርታ ኣብዚ ግዜ እዚ ንዓይ ክብድል ዝኽእል ወዲ ኣዳም የለን። ምኽንያቱ እንትርፎ ምሳኻ ምስ ካልእ ኣይቀርብን እየ። እሱ ደኣ እዎ ሓቅኺ፣ ግና ንኣብነት እየ እኮ ኢለ። ማስ ይቕረ ምበልክሉ ዶ? ብፍጹም ኣይምበልክሉን ነይረ። ምኽንያቱ በደል ዒቕ ዝበላ ብድልቲ ፍጥረት እየ። እንታይ ደኣ ሰንቢድካ? እንድዒ፣ ግን ሰላመይ ትፈልጢ፣ ኣዝዩ ዘገርም ጉዕዞ ህይወት ኢኺ ሓሊፍኪ። ዘገርም ጥራይ ልዕሊ ምግራም እምበር። ሕጂ ኣነ መስተ ዘይሰተኽዎስ መን ይሰትዮ? እወ ሓቅኺ እንዲኺ ሰላመይ፣ ግን መስተ ምስታይኪ ኸኣ ሽግርኪ ይፈትሐልክን እዩ። መሊስኪ ናብ ሽግር ጥራሕ ከእትወኪ ዝኽእል። ስለዚ ተኽኢልኪ ቀስ ብቐስ መስተ ግደፍዮ። ዓርኳ። ኣታ ዓርኩ ንዓኻ እንድየ። እንታይ በለ፣ ደሓን ዲኻ? ኣብ ሓሳባት ኢኻ? ሶሪ ዛርኪ፣ ኣይሰማዕኩኻን። እንታይ ደኣ ማዕረ ክንድዚ ብሓሳብ ዘይሸፈት? እንታይ ዘጋጠመ ነገር ኣሎ? ዛርኪ፣ ሕጂ ከይደካ። እዛ ጌም እንድየ ክሓስብ ጸኒሐ። ነቋርጻ ባ። ዋይ፣ ብፍጹም ከማን ከይትሓስቦ በጃኻ ኢለካ። እንታይ ክስዕረካ ምስ ቀረብኩስ ነቋርጾ ዶ ገለ ትብለኒ ኣለኻ? ርዳእካ ኣሎ ድዩ? ኣታ ምስዓር ደኣ ወሪድካ ቢኻ ከስዕረኒ? ባእ፣ ግን ዝዓርከይ ተተረዲእካ እኮ ብኣሕዋትና ኢና ንጣላዕ ዘለና። ዓርከይ፣ እዚ ምጥላዕ ኣይኮነን፣ ኖርማል ነገር እዩ። ምናልባት እንተ ደኣ ትሽቑረር ወይ ድማ ትፈርሕ ኮንካ ከኣ ሽግር የለን። መፍትሒ ናይታ መኪና ንዓይ ኣረክበኒ። ብድሕሪኡ ንስኻ ደስ ዝበለካ ትገብር። ከምዚ እሞ ከይትሓስቦ። ስቕ ኢለ እየ እምበር ደሓን እየ። ጸገም ዝበሃል የብሉን። ክስዕረካ እንድየ ጸወታ ወዲኤ ከኣ ንዓኣ ባዕለይ ክሓስብ። ፖ፣ ገለ ዓይነት ሓሳብ። ከመይ ከመይ ጌርካ ደኣ ሓሲብካዮ ወደይ? ከመይ ክኸደልካ ኣሎ እባ እዚ ጉዳይ? በቲ ኣቃውማኻ እኮ ሓቂ ዘረባ ከምዚ ዝፈሸልካ ገለ ኢኻ ትመስል። ከምኡ እንተዝኾነለይ ደኣ ንዓይ ከማን ምሓሸኒ ነይሩ፣ በጃኻ ኢለካ ኢኻ። ያ ኣዝያ ጥዕምቲ ሰብ ትፈልጥ ድያ? ጥዕምቲ ሰብ እያ። በቃ ሰብ እያ፣ ሰብ። ጓል ማለት እኮ ክትፈልጦ ዘለካ ሓደ ነገር፣ ነቲ ጨካን ማራ ለዋህ፣ ነቲ ለዋህ ከኣ ኣመና ጨካን እያ። ተረዲእካ ኣለኻ? ደሓር ድማ ኣነ ሓደራ ክብለካ ዝደሊ ከምዚ ሒዝካዮ ዘለኻ ባህሪ ከጽድፈካ ተዘይኮይኑ ከልምዓካ ኣይክእልን። ኣነ እኮ ማራ ተገርም ነዞም ከምዚ ከማኻ ዓይነት ሰባትሲ ብዛዕባ ጓል ዘረባ ክትዛረቡ ከለኹምስ ከምዚ ማራ ፈላጣት ገለ ኮንኩም እዮም ትዛረቡ። ነዚ ዘረባ ከኣ ሓቂ መሲልኩም እዮም ትዛረቡ። ኣታ ስምዓኒ እንዶ፣ ንሕና ክንዛረብ ከለና እኮ ካብቲ ውህሉል ተመክሮና ኢና መስለኒ። ደሓር ድማ ንሱ እሞ ግደፎ። ንኣዳምሲ ሄዋን ድያ ካብ ገነት ከም ዝወጽእ ገይራቶ ዋላስ ካልእ እያ? እንታይ ኢኻ ክትገብር ደሊኻ ልዕሊ እዚ ደኣ እሞ? ሄዋን ማለት ከኣ ጓል ማለት እያ ተዘይተጋግየ። ኣንታ ሄዋን ማለት እኮ ኣዴኻን ሓፍትኻን ማለት እያ። ብዛዕባ ሄዋን ክትዛረብ ከለኻ ኣስፊሕካ ቅድም ሕሰብ ሕራይ። ስምዓኒ እስከ፣ እዛ ንሃማደኤ ክንሽልመካ ኢና ኢልናካ ዲና? እንታይ ገይረ እየ እሞ ክሽልማ? ግን እቲ ሓቂ እሱ ስለ ዝኾነ ጥራሕ እየ ዝዛረበካ ዘለኹ። እስከ በጃኻ ኢለካ፣ እስኻ ተዛሪብካ ኣይትረብርብ፣ ገለ ኣይትረብርብ እንዲኻ፣ ግን እኹነልካ። ንስኻ ብእሙንቶኻ ኪድ፣ ኣነ ብእሙንቶይ ክኸይድ እየ። ሕጂ ግን ጀዊዕና ኣሎ፣ በጃኻ ኢለካ። ንዓ ካብታ ፍሪጅ ኣውዒልና ገለ ግበር። ኣታ ኣውዒልና ዶ ደይ ሎሚ ለሚንናካ ስቕ ኢልካ ትዛረብ ኣለኻ? ሕራይ በል ዕለና፣ ሕራይ ካልእ ዝተረፍካ። ባዕ! ጭንቀት ዕላሉ። ሄሎ፣ መን ክብል? ኦኬ፣ እንታይ ነይሩ እታ ክሰምዓካ? እዋ፣ እንታይ ደኣ እሞ ክብለካ ደሊኻ? ብዝኾነ ምኽንያት መደወሊኻ ዶ ክትነግረኒ? ኣይጥዕመንን። ኣታ ሓወይ፣ ኣነ ወይን እኮ ግዜ ኣይፈለኹን። ንኹሉ ግዜስ ኣይጥዕመንን እዩ ይብለካ ኣለኹ። ኡፍ፣ ግደፈኒ እስኪ። ቻርጅ ሞባይለይ ንሰተኽዎ ማይ ኣይትወዳእለይ። ኣታ ወዲ፣ ብቴሌፎን ትዛረብ ተኾንካ ትዛረብ፣ ተደይ ኮይኑ ግን ዕጸዋ ስኢልካ ምህኒን ኣይትበለለይ። ኣታ ሽኮረይ፣ ናብ ሰላም እኮ ኢኻ ደዊልካ። ሰላም ማለት ከኣ ጻጸቐት ኢላ መዓንጥኡ ትፍርስ ጓል እያ ሕራይ። ሽጣራታት ናይ ክልተ ዓለም እየ ዝፈልጥ ሕራይ። ኣጆኻ ኣይሽርሸርኒ። ቀሲንካ ዶ ሕጂ? ስሑ። ኦ፣ ገልጣም እየ ገልጣም። ከመይ ረኸብካያ መጽሓፍ? ብዛዕባ እዛ መጽሓፍ ክተዕልለኒ ማራ እየ ተሃንጥየ ዘለኹ ሎማዓንቲ። ዋው፣ ንኽገርመኪ ኣዝያ ኣዝያ መሳጢት መጽሓፍ እያ። ካብ ኮፍ ዝበልኩ ከይተሳእኩ እየ ኣንቢበያ። ብጣዕሚ ደስ ኢላትኒ። ግን ክሓተኪ ኣሎ፣ ኣየንበብክያን ዲኺ? ሓውሱ ጀሚረያ፣ ግን ብናትካ ዕላል ክሰምዓ ትሕሸኒ። ከምኡ እንተኾይኑ ደኣ እንታይ ጸገም ኣለዎ? እታ መጽሓፍ ከመይ መሲልኪ? ብዛዕባ ክልተ ፍቑራት እያ ትገልጽ። ቶማስን ኣንድርያን ዝበሃሉ ማለት እዩ። እዞም ዝበልኩኺ ፍቑራት ካብቲ ደሐጉሰካ ነገር ኣብ ሓንቲ መርከብ እዮም ፍቕሮም ጀሚሮም። ኬፍ ኣለዎም። ቀጽለለይ በል እስከ። ብጣዕሚ። ግን እንታይ እሞ ናይዛ ዓለም ነገር እንታይ ምሉእ ኣለዋ? ቁሩብ ዘሕዝነካ፣ ኣንድርያ ኣዝያ ጓል ሃብታማት ኮይና ምስ ስድራኣ እያ ናብታ መርከብ ክዛወር ኢላ ደይባ። ቶማስ ግን ብኣንጻር ናታ ኣዝዩ እዩ ወዲ ድኻታት። ሕሉፍ ሓሊፉ እኮ ነታ ትኬት ናይታ መርከብ ጠላዕ እኮ እዩ በሊዕዋ። እዚ ግን ፈጣሪ ተራኸቡ ስለ ዝበሎም ጥራይ እዩ። ይገርም እዩ። ቀጽል በል እስከ። ኣዝዩ ዘሕዝነካ ነገር እንተ ደኣ ሃልዩ፣ ቶማስ ንፍቕሪ ኣንድርያ ክብል እዩ ኣብ ባሕሪ ጥሒሉ ዝመውት። ግን ሳይሞን፣ ኣነ እዚ ዝብለካ ዘለኹ መጽሓፍ ተንብቦ ኣለኻ ምሽ? እዋ፣ እወ፣ ይህ ንምንታይ ደኣ ትብል? እዚ ክተዕልለኒ ዝጸናሕካሲ ናይ ሓንቲ ፊልም ታይታኒክ ትበሃል ፊልም እዩ። ካብ መጀመርታ ዝሃብኩኻ መጽሓፈይ ኦኬ ብዛዕባ ቢዝነስ እያ ትገልጽ። ግን ብጀካ ካብ መጽሓፍ ወጻኢ ንዓይ ንዓኻን ዘራኽበና እንታይ ድዩ? ወይ እንታይ ደሊኻ ዲኻ ናብ ህይወተይ መጺኻ? ወላ ሓንቲ። መጀመርያ ኣነ ንመጽሓፍ ኢለ እየ ዝቐርበኪ ነይረ ራኪ። ብድሕሪኡ ግን ሓቂ ዘረባ ኩሉ ነገር ምስ ረኣኹ ክኸስረኪ ደለኹ። ስለዚ ንዓይ ንዓኻን መጀመርታ ዘራኽበና መጽሓፍ እዩ ዲኻ ትብል ዘለኻ? ስለዚ ንዓኻ ዝኾን መጽሓፍ የብለይን ድሕሪ ሕጂ። ኢሂ፣ ስለምንታይ? ስለምንታይ ዶ? ሓሳዊ ስለ ዝኾንካ። ኣነ ኣንባቢት መጽሓፍ ምዃነይ ፈሊጥካ ብብኩይ መዝሚዝካ ኢኻ ትላለየኒ ሓሲብካ። ስለዚ እቲ ሓቂ ከይነገርካኒ ከኣ ምሳኻ ዝኾነ ዓይነት ርክብ ክህልወኒ ይደልን እየ። ኦኬ ራኪ፣ በሊ ኣይትሕረቒ። ማለት ኣነ ብዓይኒ ፍቕሪ ካብ ዝርእየኪ ኣዝዩ ነዊሕ እዋናት እየ ገይረ። ግን መእተዊ ስኢነልኪ። እታ እንኮ ብኮኺ ዝመዝመዝኳ እንተ ደኣ ሃልያ ድማ ኣፍቃሪት መጽሓፍ ኢኺ ንስኺ። ብኣ ጥራይ ኢኻ ክኣትወኪ ዝኽእል። ስለዚ ኣነ ከም ኣፍቃሪ መጽሓፍ ተመሲለ ቀሪበኪ። ሕጂ እውን ትሕሱ ኣለኻ። ግን ሶሪ፣ ኣነ ንዓኻ ከፍቅረካ ኣይክእልን እየ። ክኸይድ። ራኪ፣ እንታይ ዶ ሕማቕ ተዛሪበ እየ? ኮፍ በሊ። ተዛሪብካ ኣይኮንካን፣ ኣተግቢርካዮ ኢኻ። ኣነ ተንኮል ዘለዎ ወዲ ጎቦ ይበሊ ዝኸይድ ኣይፈቱን እየ። ግን ሓደ ሰብ ከፍቅር ኣይክእልን ድዩ? ወይ ዝሓሰቦ ክነግር ኣይክእልን ድዩ? ይኽእል እምበር፣ ግን ኣነ ብልቢ ዘፍቀረን ዘየፍቀረን ይሽትተኒ እዩ። ስለዚ ነብስኻ ነግረካ ኣለኹ። ኣነ ኩሉ እቲ ሓቂ ክነግረኪ እየ። እንተዋጺእኪ ንቕጽሎ፣ እንተዘይኣዋጺእኪ ከኣ ንገድፎ። ኣነ እዚ ክብለኪ እንከለኹ ግን ኣብ ቢዝነስ ሓያል ምዃንኪ ስለ ዝፈለጥኩ እየ። ኦኬ፣ ክሰምዓካ እየ። ዘዋጽኣኒ እንተኾይኑ ይቕጽል፣ እንተዘይኮይኑ ከኣ ኢደይ ይስሕብ። ማዕረ ክንድኡ ድየ ሕስርቲ ዝመስለካ ዘለኹ ኣነ? ብዋጋ ክብረይ ስብእነትካ ክተርኢ፣ ብዋጋይ ክጣላዕ ገለ ሓሲብካ ማለት ድዩ? ኣነ እቲ ሓቂ ነግረኪ ኣለኹ። እዚ እኮ ብኽብሪ ምጥላዕ ዋላ ካልእ ነገር ኣይኮነን። ኣነ ዝሓተኪ ዘለኹ ሓንቲ ኣብ ከንፈርኪ ስዒመ መረጋገጺ እንተ ደኣ ኣቕሪበስ ንኽንዕወት እየ ዝብለኪ ዘለኹ። እዚ ድማ ቢዝነስ እዩ። ኣነ ከምዚ ክብለኪ እንከለኹ ቢዝነስ ንፍዕቲ ስለ ዝመሰልክኒ ጥራይ እየ። ኦኬ፣ እንድሕር ስዒርካ ክንደይ ትኸፍለኒ ማለት እዩ? ጽቡቕ ዘረባ እዩ እዚ። እንተ ደኣ ስዒርና ኣነ ስጋብ 2000 ዶላር ኣብ ኢድኪ ከረክበኪ እየ። እሞ ክሓስበሉ ዶ? ስምዕኒ፣ እዚ ምሕሳብ ዘድልዮ ጉዳይ ኣይኮነን። ሕጂ ሕጂ ክትነግርኒ ትኽእል እንተኾንኪ ጽቡቕ፣ እንተዘይኮይኑ ግን ደሓን ጸገም ዘለዎ ኣይኮነን። ተሰማሚዐ ኣለኹ። ርኢኺ? ከምኡ እዩ ዝበሃል። ዴቨ፣ ደሓን ዲኻ ደኣ? ገሽካ እኮ ኢኻ ጸኒሕካ። ደሓን እየ። እብኒ ውሽጠይ ሰላም ስኢነ ክጨፍልቅ። እሂ፣ እንታይ ኣሎ ድዩ ዘጨንቕ ዴቭ ሓወይ? ኣብ ዕለት ዕንቀምቀም ክብል ጀመርካ ጉዳይ ኣላ። ኣላላ ምቕሳን ኣብያ። ማራ ተጣዒሰ። እንታይ ዓይነት ጉዳይ ድዩ? ኖርማል እያ። ግን ማዕረ ክንድኡ ነቲ ሰብ ትትንክፎ ኮይና ተሰሚዓትኒ። ሰብ ምስ ቀረብክዎ ከኣስ በቃ ክኽሰር ዘይግብኦ ዓቢ ሰብ ኮይኑ ጸኒሑኒ። ማራ ተጣዒሰ። ኣታ ዴቭ ሓወይ፣ ማዕረ ክንድኡ ተኾይኑ እሞ ዘይትገድፎ? ካብ ሰላምካ ስኢንካዮ ዘለኻ ዝዓቢ ኣሎ ድዩ? ይገርመኪ፣ ነቲ ጉዳይ ተገዲፈዮ ከኣ ዓቢ ገንዘባዊ ክሳራ ከጋጥመኒ እዩ። ኦኬ፣ እንታይ እዩ እቲ ጉዳይ ኢለ እኳ የዋጥረካ እንዴ። ግን እቲ ሰብ ዶ ይዓብየካ ዋላ እቲ ገንዘብ? ኣመዛዚንካ ወስን። ንዓይ ኣብዛ ሰዓት እዚኣ እቲ ሰብ ዓብዩኒ። እሞ ግደፎ። ካብ ነቲ ሰብ በዲልካ ገንዘብ ካብ ትሕዝ፣ ገንዘብ ከሲርካ ፍቕሪ ሕሸካ እየ ዝብል ኣነ። ሓቅኺ እንዲኺ፣ ግን ኣነ ኸኣ ካልእ ሓሳብ ኣለኒ። እንታይ እዩ? ስራሕ ምስ ሰራሕኩ ነቲ ዝበደልክዎ ሰብ ኣነ ገንዘብ እህቦ፣ ኣነ ኸኣ ማለይ ይሕዝ። ልክዕ ከም ምክሕሓስ። እንታይ ድዩ መሲልካ ዴቬ? ጽቡቕ ሓሳብ እንድዩ፣ ግን ገንዘብ ማዕረ ክብረት ሰብ ኣይመጽን እዩ። ኣነ በዛ ነብሰይ ክብረተይ ንዝሸጦ ሰብ ካብኡ 50 ሳንቲም ክቕበል ኣይክእልን እየ። ሕራይ፣ እቲ ስራሕሰይ ኣቋረጽክዎ ሕራይ። ግን እቲ ሰብ ጀሚረዮ ከም ዝነበርኩ እንድሕር ሰሚዑ ኸ ኣይቁጣዕን ትብልዮ? እወ ኣይቁጣዕን እዩ። ምኽንያቱ ካብቲ ሓሲብካሉ ዝነበርካ ሽርሒ ተጣዒስካ ከም ዝገደፍካዮ ኢኻ ትሕብሮ ዘለኻ። ኣነ ከምኡ እየ ዝብል። ዕላል ዶ ንቐይር ሕጂ? ሕራይ ጽቡቕ። ሶሪ ንዓኻ ኣጨኒቐኪ ሰላም። ኖ፣ ኣየጨነቕካንን። እንታይ ደዩ ግን ክብለካ ደልየ፣ ጽባሕ ምስ ራድኪ መሓዛይ ከላልየካ እየ። እንታይ ጽባሕ ደኣ ሰላም? ክልቴኹም ጥዑያት ኬፍ ዘለኩም መቕርበይ ስለ ዝኾንኩም ክትቀራረቡ ኢለ እየ። እሞ ሰላም፣ ቅድሚ ኣነ ንዓኺ ፈልየ ክዛረብ ዝደልዮ ጉዳይ ኣሎ። ደሓን፣ ድሕሪ ምልላይኩም መታን ከይትርሕቐኒ፣ ከም መቀራረቢ ክኾነና ምስ ተላለኹም ትነግረኒ። እዛ ጌም ዳርጋ ኣነ ዛዚመ እየ። ስለዚ ከም ዝሃበካ ስዕረትካ ኣሚን ኢልካ ተቐበል። ኣነሳ፣ ፈኻራ ጥራሕ ኣኺልካ በቃ ደሓን ጸገም የለን። ኣብ ግብሪ ምስ ገበርካ ክንርእየካ ኢና። ኣታ ብግብሪ ደኣ እሞ መዓስ ዲኻ ትፈልጠኒ እታ ቤተሰበይ? ኩሉ ግዜ ኢኻ ትፈልጥ። ንዓኻ ከ ከመይ ክረድኣካ? ክላእ ብፋይት ከይሰዓር ኢለ እየ እምበር፣ እንድዒ ናይ ከይርግጸ። እየ። ኣቕቢጫ ድያ? ኖ። ንጽህናኣ እምበር ንውሽጢ ረቲዕዎ። ውሽጣ ማራ ጽባቐ ኣለዎ። ሓንቲ በቃ ክትገብር ኣይከኣልኩን። እሞ ክሳይ ከይትገብር ዝዓርከይ፣ ማለት ካብ ክልቲኡስ ሓዲኡ ከይመስለካ ንዘይትፍትን ድልካ ምርኣታ። ካብ ክልቲኡ ሓዲኡ ከም ዘይስእን እሞ ርግጸኛ እየ። ግን ንዓኣ ክኸስራ ስለ ዘይደሊ ጥራሕ እዛ ጸወታ እሞ ተተዓጸወለይ ሸው ባዕለይ ከርግጸ እየ። ኣባጆኻ ፓሲጃጆ እንታይ ደኣ መዓት ዝፈርሒካ? ደሓር ድማ እዚ እኮ ኖርማል ነገር እዩ። ኣጆኻ ደስ ዘለካ ትብለኒ ትኽእል ኢኻ። ግን ደሓን። ክገርመካስ፣ እንታይ እስከ ንዓይ እስኻ ተዘክረኒ መሲልካ? እዛ ቀደም ተመሰለት ምስላ ምሽ ኣላ፣ ከምዚ ድሕሪ ማይ በዓቲ ገለ ትብል። ንዓ ከም ስራይ ዝመሰልዋ ኮይና ትስምዓኒ፣ ይገርመካ። ኣጆኻ ደሓን ደስ ዝበለካ በለኒ። ግን ደሓን። ኣታ ኣጆኻ ባጃጅ፣ እንታይ ደኣ? እዚ እኮ ኖርማል ነገር እዩ። ደሓር ድማ ሓደራ፣ እዚ ድሕሪ ሳዕሪ ቆሎ ገለ ዝበሃል ጉዳይ ከምኡ ጌርካ ከይትኸይድ። ማለት ኩላ ምስጢር ኣብ ከብድኻ ናይ ምሓዝ ተኽእሎኻ ላዕሊ ክኸውን ኣለዎ። ደሓን ኣጆኻ። ምስጢር ከም ዘይወጽእ እሞ ልዕሊ ማንም ንስኻ ትፈልጠኒ ኢኻ። ኣወራ ኣምነልካ እንዴ ንማን ወዳ እዛ ፍቕሪ ግዳ ፋሕ ከይተብለካ እምበር ደሓን ኢኻ። ኩሉ ነገር ካብ ኣንታ ንምንታይ ረብሓ ኢኻ ኢደይ ስሒብካ ትስዕመኒ ዘለኻ? ኣቲ እኳ ኣነ ንስኽን ደኣ ፍቑራት ምዃንና ነዚ ሰብ እዚ ብምንታይ ክንገልጸሉ ንኽእል? ፍቑራት ኮንኩም መስል ኣለና መስለኒ። እሞ እዚ እኮ ኣብ ዝሓለፈ ስምምዕና ከምኡ ኣይነበረን። ኣብ ስምምዕና ደኣ እንታይ ዶ ክሳሎ እዩ? ኣብ ስምምዕና እኮ ዝኾነ ነገር የለን መስለኒ። ንሕና ኢና ክንተዓጻጸፍ ዘለና። ካልኣይ ቃልሲ ምስ ተዓወትና ሕሳበይ ከም ትህበኒ ከመይ ገይረ እየ ክረጋግጽ? ኣቲ ሽኮሪና፣ ምድርን ሰማይን ብቓል ዶ ኣይኮነን ፈንቂሕና? ብቓል ኣይትኣምን። ቃልካ ደኣ ከፍርስ እምበር ክቖም ከም ዘይክእል እኮ ብልሳንካ ኢኻ ተረጋግጸለይ ዘለኻ። እንታይ መዓት እዩ ወደይ? ደሓን ራኪ ስምዕኒ። ኣነ እንተ ደኣ ኣብ ግዜኡን ሰዓቱን ሕሳበይ ተዘይሂበኪ ዋላ ከይትተካእለኒ። እዚኣ ኸኣ ጽብቕቲ ሓሳብ። ኣነ እዚ ጉዳይ ኣትየዮ ኢለ እምበር ባህርያተይ ኣይኮነን። ግን ተሰማሚዐ ኣለኹ። ጎበዝ። ሕጂ ከምታ ዝደልያ ዓይነት ሰብ ኮንኪ ኣለኺ ማለት እዩ። መራ ሓጒስክኒ ገርመኪ። ገለ ዝንበብ ሓድሽ መጽሓፍ ህልወኪ ዶ ይኸውን? ኣለኒ እምበር፣ ግን ንዝጥምትዎ ዘይኮነስ ንዘንብብዎ ዝኾን መጽሓፍ እዩ ዘለኒ። እዋይ ኮትምያ፣ እዋይ ኮትምያ። ኣጸግዕ ኣቢልክስ ቀምቂምክኒ እምበኣር መወዳእትኡ ሲ። ግን ክሓተካ እንዶ፣ ሕማቕ ተጻዋታይ ኢኻ። እዚ ኩሉ መጽሓፍ ይፈቱ እየ፣ መጽሓፍ የንብብ እየ እንዳበልካስ፣ ኣርእስቱ ከማን ኣይትሕዞን? ሕማቕ ኣሎ፣ ጽቡቕ ኣሎ ኢልካ። ሓቂ ዘረባ ኣይትሕስውና። ማዕረ ክንድኡ በላሕ ክጸንሐና ኣይተጸበናን። ደሓር ድማ ክሓተኪ እንዶ፣ ንስኺ እኮ ተለፋለፍኒ ኢኺ ነይርኪ። እቲ ዝገደደ ነገር ናትኪ እንታይ ድዩ? ምሽ ከምዚ ከም ደይነብብ እናፈለጥክስ ከም ዘየንበብኪ ኮንኪ ትቐርብኒ ነይርኪ። ኣደርቢሽክኒ ኢኺ በጃኺ ኢለኪ እያ። ሄሎ፣ መን ክብል? ሶሪ፣ ብድምጽኺ እኳ ክፈልጠኪ ይክእል እንደ፣ ምኽንያቱ ኣነ ካብ ዝውለድ ኣትሒዘ ሓንቲ ድምጺ ጥራይ ዝፈልጥ። ንሳ ኸኣ ናይ ኣደይ ወላዲተይ ጥራይ እያ። ብፍጹም ኣይተላገጽኩን። ገና ደሓን እንታይ ጸገም ኣለዎ? ንፋለጥ እንድሕር ኮይንና ኣዘክርኒ እንዶ። ሄቨን፣ ሄቨን፣ ሄቨን። ኦ፣ ሶሪ ሓፍተይ ናተይ። ክገርመኪ ኣነ ገነት ትበሃል ጓልስ ኣይፈልጥን እየ። እዋይ ሓፍተይ፣ እንታይ ድኣ መሲልኪ? ረሲዐኪ ኣለኹ ማለት እንድዩ። እስከ ኣዘክርኒ፣ ኣዘክርኒ እንዶ በዓል። እንታይ ትብሊ? ውይ፣ ዘይሞተ ስረ ከብዳ። ቧእ፣ ኣቲ ደሓር ከኣ ነዊሕ መዓልታት እኮ እዩ ኮይኑ። ሕሰብ እየ፣ ቧእ፣ 60 መዓልቲ ኮይና ጌርና ካብ ንራኸብ። ደሓር ድማ ብሰዓታት ወይ ድማ ብደቃይቕ እንድሕር ርኢኽዮ ብጣዕሚ ብዙሕ ነገር እዩ። እዋይ፣ ኣቲ ገነት ሓፍተይ፣ ከመይ ገይረ እሞ ክዝክሮ እየ? ብጣዕሚ እኮ ነዊሕ እዋናት ኮይኑ። ደሓን፣ ሕጂ ግን ብዝኾነ ክነግረኪ፣ ቻርጅ ናይ ሞባይል ትውድእለይ እንዲኺ ደለኺ፣ ኣነ ክገድፈኪ። ዋ፣ ኣቲ ጓል፣ ካብ መን ደኣ ጠኒስኪ ኮንኪ ኢኺ? ኣነ ወሪድኒ። ከመይ ጌርካ ከም ዝጥነስ ከማን ጥቕልል ኣይፈልጥን እየ። እንታይ፣ ብምስዓም ዲኻ ትጠንስ? ደሓር ድማ ዘይፈልጠክስ ኣነስ ከመይ ገይረ ከጥንሰኪ ኢልኪ ትሓስቢ? ብዝኾነ ሕጂ ግን ስምዕኒ። ንዓይ ኣይትረብሽኒ፣ ናብዛ ሞባይለይ ገጽኪ እውን ኣይትደውሊ። ወደሓንኪ። ወያ፣ ከም መናዕናዕ ትብል ካልእ ከይኣኽለኒስ ይኣኽ። ራኪተይ፣ ዴቭ ከመይ ርኢኺ? ማራ ኬፍ ኣለዎ። ጠባዩ፣ ስነ ስርዓቱ፣ ሰብኣይ ሓፍትና ይግበሮ ኢኻ ትብል። ወረ ጌና፣ ምስ ቀረብክዮ ኸኣ እሞ መሊስኪ ክትፈትውዮ ኢኺ። ይገርመኪ እዩ፣ እቲ ገዲፍክና ምስ ከድኪ ፈጺሙ ከማን ኣይተረድኣንን። እታ እዋንኪ ከም ተመለስኪ ከማን እንታይ። እዋ፣ ጽቡቕ ዕላላይ እንድዩ። ጽባሕ ከማን ዓዲመዮ ኣለኹ፣ ገዛና ቡን ከነስትዮ ኢና። እዋ፣ ቡና ደኣ ከይነገርክኒ ዲኺ ክትዕድምዮ? እሂ፣ ጸሊእኽዮ ዲኺ? እንድሕር ጸሊእኽዮ እኮ ክገድፎ እኽእል እየ። ሓስየኪ እየ፣ ቤላ ጌርኪ ሰላመይ። ክዛረበኪ ደልየስ ማራ ኸኣ ተሰኪፈ። ካብ ብመዓስ ከምኡ ትኾኒ ኣለኺ? ልብኺ ክትሽፍተኒ ትጅምር ኣላ ማለት እዩ። ኖ፣ ኖ፣ ከምኡ ማለት ኣይኮንኩን ሰላመይ። ጉዳይ ቢዝነስ እዩ። ማለተይ ተነጊረኪ ትኹርዪ ዲኺ? ካብ መዓስ እየ እሞ ኣነ ንዓኺ ዝኹርየልኪ? እንታይ እዩ ሕጂ ንገርኒ። ክስታይ ዶ ምንታይ ዶ ከይበልኪ? ሰላመይ፣ ምሽ ሓደ ግዜ ሓደ መጽሓፍ ኢሉ ቀጻሊ ዝድውለለይ ኣሎ ኢለኪ ነይረ። እወ። በቃ እሞ ምስኡ ናይ 2000 ዶላር ቃጥብ ዘለዋ ቢዝነስ ጀሚረ። ዋው፣ እንታይ ዓይነት ቢዝነስ ድዩ? ምስ ዓርኩ ብዛዕባይ ኣትሒዞም ነይሮም። ተርግጻ ኢኻ ኣይተርግጻን ኢኻ ተባሂሎም። መጀመርታ እኮ ፈቲኑ ነይሩ። ድሓር ምስ ኣቕበጽክዎ ግን ኩሉ እቲ ሓቂ ነጊሩ ክፍሊተይ ነጊሩኒ። ኣነ ኸኣ ንዓ ክነግረኪ ኢለ ግዜ ሃበኒ ኢለዮ ነይረ። ንሱ ግን ግዜ ኣብዩኒ። ራሄለይ፣ ክልተ ግዜ ሓሲብክሉ ዲኺ? ማለተይ ንኻልእ ዕላማ እውን ደልዩኪ ከይከውን። ጽቡቕ ጌርኪ ኣጽንዕዮ መጀመርታ። ኣጆኺ፣ እሱ ደኣ ኣጽኒዐዮ እየ። ንስኺ ከይትቃወምኒ ጥራሕ እዩ ነይሩ ስክፍታይ። እንተኾይነ እሞ ክቃወመኪ? ሓቂ ዘረባ ንኽብረትኪ ዋጋ ዕዳጋ ዘእቱ ከይከውን ፈሪሐ። ግን ከኣ ቢዝነስ እዩ፣ ቀሊል ኣታዊ የብሉን። እወ፣ ኣነስ ንኸምኡ ኢለ እንድየ ኣትየዮ። ንዝኾነ ነገር ሓገዝ ትኾነና ኢለ። እወ፣ ይኸውን እዩ። ሓደራ ግን ጥንቅቕ በሊ ራኪተይ። ምናልባት ከኣ ኣይፍለጥን እዩ ከየሽክዓኪ። ደቂ ተባዕትዮ ኣእዱግ እንድዮም። ንዕኦም ዝጠቕሞም እንተደይ ኮይኑ ብኣኻ ኣይሓስቡን እዮም። ማይ ከኣ ወዲእና ኣለና፣ ዝዓርከይ ከነምጽእ ኢና። እንታይ ትዛረብ ኣለኻ? መዓስ ተወዲኡ? እታ ዓባይ ንገዝኣ እንከለና ካብ ናይ ኤሌክትሮን ፈረቓ ንሳ ይሸና። ኣታ ጽባሕ ካብ ቡን ተዓዲምና ኣለና። ምሳይ ቡን ተዓዲምና። ንዓናስ ቡን ድዕድም ተረኺቡ? መን ዓዲሙና? ሰላም እያ ዓዲማትና ኣላ። ጽባሕ ንዓርክኻ ሒዝካዮ ቡን ክሰትዩ ገዛ ምጹ ኢላትና። እዋ፣ እንታይ ትዛረብ ኣለኻ? ማዕረ ኣብ ምትዕድዳምን ገለን በጺሕኩም? ኣታ ወዲ፣ ከይተሰለኻ ስዕረኒ ኢኻ ግዲ። ሰዓርሳ እንደይ ናይ ከይስዕረካ። ናቱ ተግባራታ ጥራሕ ርእሰያ ንርእሰይ ከም ዝሓካ ክትገብር። ኣጆኻ እባ፣ ማዕረ ክንድኡ ይትኹን፣ እዚ እኮ ኖርማል ነገር እዩ። ደሓር ድማ ደሓን ቅሰን፣ ኣብ ኩሉ ዘብጽሕ የብልካ። ኣብቲ ናብተን ከይበጻሕካ ባዕለይ ወዲኤ ነጻ ክገብረካ እየ። እንታይ ትላገጽ እዚኣ ዘላ? ኣይተላገጽኩን። ንስኻ ኢኻ ማራ ሕማቕ ዘለኻ። እንታይ ማዕረ ክንድኡ ትፈርሕ? እዚ እኮ ኖርማል ነገር እዩ። ግዲ ዘይባህረይ ኮይኑሲ፣ ገለ ይገርም። እሞ ስምዓኒ፣ እንተ ደኣ ስቕ ኢልካ ትፈርሕ ኮንካ፣ ኣነ ከምቲ ኩሉ ግዜ ዝብለካ መፍትሒ ናይታ መኪና ንዓይ ኣረክበኒ። ብድሕሪኡ ነጻ ኮንካ ደስ ዝበለካ መገዲ ትኸይድ። ሕጂ ደኣ ኦሮማይ ምርካብ ኣይተርፈኒ። ግን ከረክበካ እንድሕር ኮይና ኸኣ፣ በታ ውዕልና መሰረት ንስኻ ኸኣ ኩለን እተን ተባሃልናየን ክትገብረን ኣለካ። ንሱ ድሕሪኡ ከረክበካ እየ። ድሕሪኡ ከረክበካ እየ። ንሱ ደኣ ዝሓሰብካዮ ኢኻ፣ ናይ ግድን እምበር። ኣነ እንዳሰዓምኳ ድየ ኢለካ ነይረ፣ ንሱ ሒዘልካ ክመጽእ እየ ብምሉኡ እቲ ዶኩሜንት ማለት እዩ። ንስኻ ኸኣ መፍትሒ ናይታ መኪና ተረክበኒ። እዋ፣ ኣታ ጎራሕ፣ ረሲዐዮ ኸኣ። ስምዓኒ እስከ፣ እቲ ብቐዳማይ ቶማስ ከርእየና እንከሎ ነታ ናተይ ጓል ጥራይ ርኢና። ማለት ንራኪ። ንስኻስ ነዛ ናትካ ስጋብ ሕጂ ስእሊ ርኢኻ ኣይትፈልጥን ኢኻ። ብእውነት ስኻ ማራ ኢኻ ጎራሕ። እንታይ እሞ በዓል ማዕረ ብኽንድዚ ብተንኮል ገለ ሓሲበ ኣይኮንኩን። ኣጋጣሚ ናታ ምስ ረኣና በቃ ነዚኤን ምስ ተባሃልና ንስኻ ኢኻ እኮ ተሰሲዕካ። ኣነ ኸኣ ብተግባራታ እየ ነዚኣ መሪጸ ኣንጻር ናይ ተግባራትና ክኾነልና ኢለ እየ። ኣዋይ ምስሳዕ ዝሰስዕ እዩ ሓቅኻ። በል ሕጂ ኣሸይፈና ሞባይልካ ኣለካ ድዩ? ስእሊ ሞባይለይ እኳ የብለይን ሓቂ ሓይሽ። ግን ኢንስታግራም እስከ ጽባሕ ክርእየልካ። ገለ ዓይነት ኩሉ ሓደ። ኣለኹ መልካም። እዋ ኣታ እንታይ ደኣ ኮንካ? ደሓን ምኻ። መዓልቲ ክርእየካ ትሕሸኒ ንዓኻ። እዚ ወዲ እዚ ክፉእ ጠባዩ። እየ ሕጂ ኸ? ደሓን እየ። ካልእ መዓልቲ ኣርእየካ እየ። ምእንቲ ርእሱ ጽባሕ ክንከይድ እንዲና ቡን ክንሰቲ። ሽዑ ከለኻ ክትሪኣ እንዲኻ። ሽግር የለን። መሲልካ እምበር። ጽባሕ እውን ድሕሪ ቁሩብ ሰዓታት ክትኣክል ቀሪበ እየ። ርሑቕ ኣይኮነን ዝዓርከይ መዓረይ። ጽባሕ ክንረአ ኢና። ኣታ ሰዓት ኣኺሉ እንዲ ፍርቂ ለይቲ ኮይኑ? ኮይኑ ኸውን። ኣነ እሞ ክኸይድ ክድቅስ። ድቅስ ዘ? ጽንሕ ዶ ዋላ ትመጽእ ኢኻ? እዋይ ንእሽተይ ኣብዚ ኣወሃህድ ኣቢለ ትወሃህድ ጉዳያት ንክመጸካ እየ። ካሳ ኸኣ ኣማራጺ ነግሮ ገርገር ኣለካ። ነብሰይ ከም ገለ ግፍ ብለኒ። እው። ኢታ። ኣታ ዴቭ ዓርከይ? ኣታ ምድጃ ዳዲ ይጥፋእ እኮ። ናይ ብልብኻ ዲኻ ትዛረብ ዘለኻ? ኣታ ቁም ነገር እየ። ባዕ! እንታይ መዓት እዩ ወደይ? እሞ ንዓናይ በቃ ንመለስ በል። ኣንታ ንስኻ ኺድ፣ ክልቴና ተመሊስና ደኣ መዓስ ክንኣቱ? ደሓን ንስኻ እሞ ኺድ፣ ኣነ ተረኪበ ክምለሰካ እየ። ኣነ ከጥፍኣ። ኣታ ዝዓርከይ እሞ ንዑ ሒዝካያ ምጻእ እኮ ዒላትኒ። ኣንታ እሞ ኺድ እንዶ፣ ኣጥፊኣ ክምለሰካ እየ። ማዕረ ትምለስ ዲኻ? ክምለሰካ እየ። ኣብ ቅድሚ ኣምላኽ ክምለሰካ እየ። ኣረ ከይድ ድንጉ በል። ክምለስ እየ። እዋይ ሙሲባ። ዓርክኻ ዳኣ ኣበይ ገዲፍካዮ መጺኻ? ሰላም ሒዘዮ እኮ መጺአ ነይረ። ኣጋጣሚ ግን ምድጃ ወሊዕና መጺናስ ኣብ መንጎ ዘኪርናያ። ብኸምኡ ተመሊሱ እምበር ሒዘዮ መጺአ ነይረ። ኤህ እወ ሓወይ፣ ደሓን እንቋዕ ከኣ እስኻ መጺኻና። ሎሚ ዕድሜና ረጊጹ ስለ ይመጽእ ነይሩ ከኣ እሞ ምተባጨኽና። ከምኣ ፈሊጠ እንድየ ደኣ ሰላመይ ተኺላ መጺአ እምበር ጠባይ ክፈልጣ እንድየ። ኣሰይ ከመይ ዲኻ እስኻ ናይ ልበይ? ንዓኻ ዝወሰደት እኮ ተዓዲላ እያ። ሰላመይ ፍቓደኛ ተኾይና ዳድያ ኣብ ጥቓና እያ ዘላ። መን ድያ? ምነገርኩኺ ነይረ፣ ግን ቀዲመ ክናዘዘላ ዘለኒ ኑዛዜ ስለ ዘሎ፣ ቅድም ክናዘዘላ ኣለኒ። ኣሰይ ጥዑም ዘረባ። እስከ እቲ ኑዛዜ ንገረና። ምንጋር ዳ ምነገርኩኽን፣ ግን ክትጸልኣኒ ኢኽን ናይ ብሓቂ። ኣብ ግዜ ንዓይ ቀሊል ኮይኑ ተሰሚዕኒ፣ ደሓር ግን ልቢ እንዳሰኻዕኩ ምስ መጸኹ፣ ሓቂ ሓይሽ ክብደቱ ተረዲኡኒ። ኣጆኻ ንገረና እንዶ፣ ሰብ ኮይኑ እኮ ዘይጋገ የለን። ሕራይ ካብ በልክን እንዳ ክነግረክን እየ። ሰላመይ፣ ኣነ ሕማቕ ሰብ እየ። እዋእ፣ ኣቲ ከጻውተክን ኢለ እየ። ናይ ብሓቂ መሲልክን ጸኒሑ። ውሽ፣ ኣታ ከመይ ልብኻ ትመሸት ወደይ። ዋእ፣ ልበይ እኮ ምሽት ኣቢልካያ። ርእየኪ እንድየ ጸኒሐ ብገጽኪ። ዎ። ሄሎ ሳይሞን፣ ከመይ ውዒልካ? ኣምላኽ ይመስገን። ጠዋሊ ግን ኣይቀልጠፍናን? እዋ፣ ኣታ ወዲ፣ ዓለመይ ገለ ዳ እንታይ ምጽኦ? ናይ ብሓቂ እምበር ጌርካዮ? ግስ ገናይ ኣታ በል ከድፈካ ኣጋይሽ ገዲፈ ኢኻ ኣለካ ጸኒሐ። በቃ በል ቻው። ባይ። ዋ፣ ሸራክ ደኣ ሲንግል ኢኺ እንዳበልናኪ ደኣ ዳብል ኮንኪ ዲኺ ጸኒሕኪ? ናይ ስራሕ ተደዊሉኒ። ስማዕ እንዶ ንስኻ። ሕጂ እንታይ ክትብል ዘለኻ? 5,000 ይሃቡኒ ይብለኩም ኣለኹ። እንተዘይኮይኑ ግን ኣብ ካልእ ኢና ክንባጻሕ። ኣይንህብን ትፈልጦ ዲኻ? ኣይንህብን እኮ ኢልናካ። እንታይ ኢኻ ትገብር? ጸገም የለን። ንስኹም ኣይንህብን ንገለ እንዲኹም ትብሉ ዘለኹም። ኣነ ድማ እንታይ ከም ዝገብር ከርእየኩም። ኩሉ ምስጢራትኩም ነተን ኣዋልድ ከይደ ክነግረን። ዓርከተይ፣ ደሓን ንስኻ ሰብኣይ ኮንካ ኪድ እሞ ንገረን። ድሕሪኡ ዝመጸካ ሳዕቤን ግን ሓሲብካ ዲኻ? እንታይ ኢኻ እሞ ትገብረኒ? ሰብኣይ ኮንካ በዓል መዓንጣ ንገረን እሞ ሳይሞን እንታይ ከም ዝገብር ድማ ብግብሪ ከርእየካ እየ። ጸገም የለን ዝዓርከይ፣ ጽበየካ እየ። እንታይ ከም ትገብረና ከርእየካ እየ። ሕራይ ዶ? ኪድ ወያል። ዓርኩ፣ እቲ ወያል ቶማስ ከኣ ይፍክር ኣሎ። እንታይ ኮነ ኢሉ ዝፍክር? ሰልዲ ውሒድኩምለይ ወስኹኒ ዶ ዋላ ገለ እናበለ ብዙሕ ውሑድ ንዛረብ ኣሎ። ግና ደሓን። ኣነ እኳ ነቲ ጌም ክዛዝሞ ቀሪበ እንድየ። ንስኻ ግና ዘንጊዕካኒ ወይ ገለ ከይትብል ተቐላጠፍ ኢኻ። በጃኻ ኢለካ ጥራሕ ጭብጢ ኣምጺእካ ርእየኒ እምበር ኣነ ብፎርፋይት ክሰዓር ይሕሸኒ። ኣይከኣልኩን ኣለኹ ዝዓርከይ። እዋይ ዓርከይ፣ በቃ ኢድካ ሂብካ ምስዓር ሓይሽ። እዋ ሓይሽ። ህልኽ ዘንቀሎ ናብ ገለ ዓይነት ፍቕሪ እየ ኣትየ ዘለኹ። እቲ ዓርከይ ፈጺሙ ከይቀደመኒ ከሎ ቅድሞ ጥራሕ ይጽበኒ። ባዕለይ ኩሉ ክናዘዝ ኣለኒ። ደሓን ኣጆኻ። ቅድሚ ምንናዝካ ኣነ ጽባሕ እንዳሰዓምኩ ከርእየካ እየ ስእሊ። ብዓቢኡ ግን ሓደ ዝሓዝኮ ጭብጢ ኣሎ፣ ከስምዓካ። ችርስ፣ ሕጂ እስከ ችርስ፣ ችርስ። ትፈልጥ፣ ንዓይ ዝስምዐኒ ዘሎ ግን ንኽልቲኤን መሓዙት ክንጻወተለን ምሕሳብና ጥራይ። በቃ መመሊሰ እየ ዝሓፍር ዘለኹ። ኣታ ወዲ ክንደይ ሚኒን ተብዝሕ ኢኻ? በጃኻ ኢለካ ክንሰቲ ኢልና መጺና፣ ሰላም ጌርና ክንሰቲ፣ ሰላም ጌርና ንስተ። እንታ ምሳይ ዳ ትሰቲ እንዲኻ ዘለኻ? ብሰንክኻ ኢኻ ናብዚ ኩሉ ሓሸውየ ኣትየ ዘለኹ ያኽ። እንታይ ኢኻ ስቕ ኢልካ ምኒን ትብል ዘለኻ? ምስ ተሰዓርካ እዩ ዝርዳእካ እቲ ምኒንካ። ሕጂ ናብዚ ክንዘናጋዕ ኢና መጺና። ጉዳይ ምዝንጋዕ እናተግበርና ዝበለጸ። ዋዕ። ችርስ። ሰላመይ፣ ዴቭ ገለ ክዛረብ ዝደለየ ግን ከኣ ዝተሰከፈ ዶ ይመስል? እወ፣ ጽቡቕ ኣስተብሂልኪ ኣለኺ። ከምዚ ገለ ክብል ዝደለየ እዩ ዝመስል። ወርግ ንዓኺ ደኣ ኣፍቂሩ ከይኮን? ላእ፣ ከምኡስ ኣይኮነን። ግን ከምዚ ከቢድ ምስጢር ዝዓቖረ ዘሎ ኮይኑ ይስምዐኒ። ኪዲ፣ ዋ፣ ከምኡስ ኣይኮነን። እወ፣ ሓቅኺ እንዲኺ፣ ግን ገለ ገለ ከኣ ምስጢራት ኣሎ። ከይደለኻ ትሓብኦ። ዋይ፣ ፍሉጥ እንድዩ። ዴቭ ንዓይ ዝኾነ ምስጢር ኣይሓብኣለይን እዩ። ንኣብነት ከምቲ ኣነ ዝገብሮ ዝነበርኩ፣ ትዝክሪ ኢኺ ምሽ? ኣርባዕተ ናይ ደገ ብሓንሳብ እንድየ ዝሽርጥ ነይረ። ከመይ ማለት? ነብሰይ ምስ ፈለጥኩ ከኣ ማራ ተጣዒሰ። ኣብ ቤተክርስትያን ከይደ ከኣ ተናሲሐ። ንቡር ህይወት ክመርሕ ምስ ጀመርኩ ከኣ ነዚ ኩሉ ዝሓለፈስ ነቲ ብድሕሪ ሕጂ ዘፍቅሮስ ከመይ ኢለ እየ ክነግሮ ኣነ? እንታይ ጸገም ኣለዎ? ትነግርዮ እምበር ዘለኽዮ። እወ፣ ሓቅኺ እንዲኺ፣ ግና ከኣ ማራ ከቢድ እዩ። ዝነበርክዮ እኮ ኣይምልከቶን እዩ። ደሓር ከኣ ንጹህ ልቢ ወኒንካ ምኻድ ዝመስልዎ የለን። ንነገራት ዘፍኩሶን ዘቕሎን እኮ ርእስና እዩ። ርእስኺ ተእምንዮ። ብዝኾነ ርእስና ሕጂ ብዛዕባ ዴቭ ይመስለኒ። እወ ሰላመይ፣ ቀስ ጌርካ ሕተትዮ። ገለ ክነግረኪ ዝደለየ ምስጢር ኣሎ። ትቕበላ ዶ? ኣምናይ። ሕራይ፣ ተቐበላ። ሄሎ። ሄሎ ራሄል፣ ኣበይ ትህልዊ? እንታይ ደኣ፣ ቅድሚ ሰላምታስ ዘለኹዎ ቦታ ገዲሱካ ማለት ድዩ? ኖ፣ ሶሪ፣ ካብ ታህዋኽ ዝመጸ ጌጋ እዩ። ከመይ ውዒልኪ? እግዚኣብሔር ይመስገን። ከመይ ዛዘምኪ? ያ፣ እንታይ ደኣ ክብለኪ ደልየ? ዝጥዕመኪ እንተ ደኣ ኮይኑስ መዛዘሚ ምገበርናላ ነይርና ነታ ፊልምና ማለት እዩ። ሕጂ ሕጂ? ያ። እሞ ምስ እንዴ ደኣ ዘለኹ? እሞ ከፍቅዳ ዶ? ኣፍቂዳ ክምለሰልካ። ሓራይ በሊ፣ ኣይትደንጉዪ። ሄሎ። ዴቨይ፣ ከመይ ውዒልካ? እግዚኣብሔር ይመስገን ሰላመይ። ንስኺ ኸ ከመይ ውዒልኪ? ተመስገን ንብሎ ንፈጣሪ። ኣታ ናፊቐካ እኮ። ኣይከማይን ሰላመይ። ሰላመይ፣ ሕጂ ድሕሪ ጥዕመኪ ኮይኑ ደኣ ዘይንራኸብ፣ ኣገዳሲ ጉዳይ እንተ ደልየኪ ነይረ። እንታይ ዓይነት ጉዳይ ዴቨይ? ኣዝዩ ንምስካሙ ዝኸበደኒ ጾር ኣሎ። ክናዘዝ እየ ደልየ። ጾር? እዋ። ከመይ ማለት? ኣይተረድአንን። ንራኸብ እሞ ኩሉ ቤላ ገይረ ከርድአኪ። ሕራይ ዴቨይ። ምስ ራኪተይ ደሞ ክዘራረብ ቅድም ሃንደበት እንድያ ኮይናትኒ። ሕራይ በልዮ፣ ሕራይ በልዮ። ኣነ ከማን ናብዛ ጉዳይ ክኸይድ። ሕራይ ዴቨይ። ኣብታ ድውዕለላ ገዛ ድሕሪ ፍርቂ ሰዓት ንራኸብ። በቃ ሰላመይ፣ ሕራይ ኣብኡ ኣለኹ ኣነ። ጽበየኪ። ቻው። እዋ። እንታይ እዋንኪ ደኣ ተቋጺርኪ? ሕጂ ነዛ ጉዳይ መዕጸዊ ንግበረላ ክብለኒ ጸኒሑ። ኣነ ኸኣ ቅድም ሰላመይ ክሓታ ኢለ እየ። ሎቕማጽ። እዚ ደኣ ስራሕ እንድዩ። ስኢልኪ ሕራይ ድዩ ትብልዮ? ከምኡ ደኣ ክብሎ ሓሲበ እንድየ። ግን የማነይቲ ኢደይ ከየፍቀርኩ ከመይ ገይረ? ኣሰይ፣ በዓልቲ መዓር መልሓስ። ኪዲ ሕራይ በሊ፣ ዶንኪ። ግን ሰላመይ ክሓተኪ እንዶ። ቅድሚ ሕጂ ዝኾነ ሕማቕ ክገብር ተሓሲበስ ትኣብይኒ ኢኺ ነይርኪ። ሕጂ ግን ነዛ ጉዳይ ክገብራስ ከመይ ጌርኪ ኣፍቂድክለይ? ሓቅኺ እንዲኺ፣ ግን ኣነ ዘፍቀድኩልኪ ምኽንያት በጊዕ ተረኺብኪ ብንዋት ኣትሒዞም መጻወቲ ክገብሩኺ ፍቓደኛ ስለ ዘይኮንኩ እዩ። ደሓር ድማ እዞም ዓናጅል ንሓድሕዶም ከም ዓሳ ክበላልዑ ከለዉ ደስ እዩ ዝብለኒ። በሊ መሓዙት፣ ኣነ ክኸይድ። ደሓር ክብለልኪ እየ። ስለምንታይ ስእለይ ዘይትበኒ? ዘድልየካ ስእሊ ወሲድካ ኢኻ መስለኒ። እወ፣ ደድልየኒ ስእሊ ወሲደ እየ ክምውሳድ። ግን እቲ ሰልዲ ኣነ ድሕሪ ኣርባዕተ መዓልቲ እየ ክበኪ። ከመይ ኢልካ ድሕሪ ኣርባዕተ መዓልቲ ትህበኒ? ጽባሕ እምበር ትህበኒ ሰልደይ። ኣነ ጽባሕ ክረክብ ተዝኽእል እኮ ንዓኺ ምሃብ ኣይጠፍኣንን። ሕጂ ግን ኣነ ድሕሪ ኣርባዕተ መዓልቲ እየ ክረክብ ዝኽእል ገንዘብ። ጸገም የብሉን ደሓን። ሕጂ ዶ ኣብዘን ዘይጠቕማ መዓልቲ በጺሐ ክጨቃጨቀካ ኢለ? ድሕሪ ኣርባዕተ መዓልቲ ጽባሕ እያ። ሰላም፣ ኣነ እቲ ክውን ነጊረኪ ኣለኹ፣ ምጭቕጫቕ ዘይኮነ። ድሕሪ ኣርባዕተ መዓልትስ ካሽ ኣብ ኢድኪ ከረክበኪ እየ ተኢለኪ ርድእቲ ነገር እያ። ሰብ ከኣ ግድን ኣብ ጅብኡ ክህልዎ ኣሎ ገንዘብ ማለት እኮ ኣይኮነን። ሰላም። ሃይ ዴቨይ፣ ደሓን ዲኻ ደኒንካ? እንታይ ዲኻ ትብለኒ ደሊኻ? ደሓን እየ ሰላም። ብምንታይ ከም ዝጅምረልኪ ጨኒቕኒ። ዋ፣ ካብ መዓስ እዩ ግን እዚ ከምዚ ባህሪ? ንገረኒ እንዶ። ትዝክርዮ እንዲኺ ሓደ ግዜ ክኸስሮ ዘይደሊ ሰብ ኣሎ ገለ ክብለኪ። ከማን ንዕኡ ካብ ትኸስርሲ ገንዘብ ክትከስር ይሕሸካ ገለ ምሽ ኢልክኒ ኔርኪ። ሕሞሶ። በቃ ነቲ ሰብ ከይደ ክነግሮ እየ። ንዕኡ ካብ ዝኸስርሲ ገንዘብ ምኽሳር ይሕሸኒ ኢለ ሓሲበ ኣለኹ። ጽቡቕ ጌርካ ኣንበሳ፣ ስብእናኻ ሕጂ ርኢኻኒ። እወ፣ ግን ካልእ ሽግር ኣሎ። እንታይ? ዋና እቲ ጉዳይ። ሰላም፣ እዚ ሰብ እዚ ንዓኺ ፈታዊኺ ተመሲሉ እዩ ቀሪብኪ ዘሎ። እቲ ምኽንያት ከኣ ምስ ዓርኩ መን ኣርገጸ ስለ ዝጻወቱ ዘለዉ እዩ። እዋእ፣ ዴቭ፣ እንታይ ኢኻ ትዛረብ ዘለኻ? ተጋጊኻ ከይትኸውን። እሱ እዩ ሓቂ። ባርታ ዝበልካ ጌርካ። ዋእ፣ ዋእ፣ ኣታ ሓቂ ድዩ? ሰላመይ፣ ንዕኡ ክነግረኪ ኢለ እንድየ ደኣ እሞ ናብዚ ቆጺረኪ ነይረ። ኣታ ከመይ ዝበሉኻ ንስኻ ዘይትረብሕ ፍጥረት ኢኻ። ኣነ ገድድ ንዓኹም ዝኣምን። ሰላመይ፣ መጀመርያ እሞ ስምዕኒ፣ ከምኡ ኣይኮነን ነይሩ እቲ ጉዳይ። ስቕ በል ሓሳዊ፣ ኣምሰሉ። ኣነ ገድድ ንዓኻ ካልኣይ ግዜ ዝኣመንኩ። ኣቲ ሰላመይ። ሰላመይ ኣይትበለኒ ሓሳዊ። ሰላመይ ሸይጥካ ሰላመይ ከኣ ትብለኒ? ግደፈኒ። ዴቭ ከምኡ ገይሩ? ብፍጹም ዘይእመን ነገር። ኣይገድፎን እዩ፣ ግድን ጽባሕ ከይደ ክረኽቦ እየ። ዋ! ይገርመኪ እዩ። ደሓር ከም ዝተረዳእኽዎ ግን ካልእ ህይወት ይቕጽል ነይሩ። ግን ጓል ኣፍቅርኪ ነይሩ። ኣቲ ዝእመን ሰባ የለን። ኣቲ መን ደኣሉ ዝእመን? ኣቤት ትብሊ። ዝኸፍአ ነገር ግን እቲ ግን ዝኣምን ብኽልቴና ምሓዝ ምንባሩ ከጥቅጠል። እንታይ? ዴቭስ ምስ ሳይሞና ትሒዙ ትብሊ ኣለኺ? እውይ ኣነ ዕድል። ዋታ ከመይ ዓይነት ሰባት እዮም እዚኦም? ከምዚ ክነግረኪ ዝጸናሕኩ እዩ በቃ። ምግጋይስ ሕራይ ተጋገ፣ ግን ንምንታይ ኣብ ክልተ መሓዙት ይኸውን? ጽቡቕ ኣለኺ ራካ ሓፍተይ፣ ግን ኣነ ንባዕለይ እኮ መጀመርያ ኣይተቐበልክዎን ነይረ። ሳይሞን እዩ ደፋፊኡ ናብዚ ኩሉ ጉዳይ እቲኒ። ግን ኣነ እውን እኮ ንስለ ሰላም ፍቕሪ ክብል እኮ እየ ዋጋ 10,000 መኪና ከሲረ ዘለኹ። እንታይ? ማለተይሲ ብገንዘብ ገለ ኣይኮነን ነይሩ ማለት ድዩ? ኣይኮነን። ብመኪና እዩ ነይሩ እቲ ጌም። ግን ረኣዮ፣ ኣነ ግን ሕልና ገይረ እየ ካብቲ ጌም ተኣልየ ዘለኹ። ንዓይ ከኣ ተጻዊትለይ ማለት ድዩ? ማለት? እንታይ ተጻዊትለይ? ደሓን ዴቭ ሓወይ። ጽባሕ እንድሕር ሰላም ጌራትለይ ከረድኣ ክፍትን እየ። ኣብዚ ቦታ ንራኸብ። ንስኻ ከኣ ንሳይሞን ንገሮ። ብዙሕ ዝዛረቦ ነገራት ኣለኒ። ጸገም የለን፣ ግን በጃኺ፣ በጃኺ ራካ ሓፍተይ፣ እዚኣ ከም ገለ ጌርኪ ጥራሕ በቃ ተሓባበርኒ። ደሓን ኣታ ዴቭ ሓወይ ክፍትን እየ። ሄሎ ቴሻ ዓርከይ፣ ሰላም ድዩ? እንታይ ጌርካ ትኾን ናይታ መኪና ጉዳይ? እዋይ ዝዓርከይ መዓረይ፣ ኣታ ዋላ ነቲ ትሽዓተ ግበሩለይ ገለ ዝበልና ምሽ ኣሎ? ሽወያ ዋላ ጎዲልና ንዑ ምሃብናዮ። ከም ገለ እባ ግበር። እንድዒ ኣኽ፣ ከም ገለ እንድዩ ተሸርሺሩ። እንታይ ከም ዝኾንኩ ዋላ ንዓይ እዩ ምርዳእ ኣብዩኒ ዘሎ ዝዓርከይ። ቤላ፣ ቤላ ዝዓርከይ መዓረይ፣ ከምኣ ኢላ ዝበለጸት። ከምኣ ጌርካ ጥራይ ቅስነኒ እምበር ጸገም የለን። ሓደራ ግን ካብ ሎሚ ከይትሕልፋ ፕሊስ። ንዓኻ ኣሚነ ደኣ እንታይ እሞ ከይከውን እየ ዝዓርከይ ማዕረይ። በቃ፣ በቃ ዝዓርከይ። ቻው። ሕለፊ፣ ቴሌፎን ክዛረብ እየ። ሄሎ። ዓርኩ ደኣ ደሓን ዲኻ ሎማዓንቲ? ማለት ማራ ተሓጒስካ ኣለኻ። ዋላ ናብዚ መቑጸሪኻ ምኽንያት እኮ ክርድኣኒ ኣይከኣለን። ስቕ ኢለ ብነብሰይ ሎማዓንቲ ማራ ተሓጒሰ ኣለኹ። እንታይ ደኣ መኪና ካብ ሎሚ በጺሕካ ክትሸጣ ደሊኻ? እየ፣ ናፊቕካያ ዲኻ? መልክዕ ገንዘብ ኢኻ ዘለኒ። ኣብ መኪና ምጽናሕ ኣይምሓሸካን? ኣይ፣ ኣይሓይሽን እዩ። ማለት ብመልክዕ ገንዘብ ይሓይሽ። እቲ ዝገዝኣ ከማን ሕጂ ክመጽእ እዩ። ጽቡቕ። እየ። ኦኬ። እንታይ ደኣ? ዓርከተይ፣ ኣነ ሸይነ ክመጽእ። ራኪ። ደሓን ዶ? ከመይከ? ወሰድና? ግርም። እንታይ ደኣ ሳይሞን ኣይጸዋዕካዮን ዲኻ? ኣሎ እምበር፣ ክሸይን ኢሉ ከይዱ ኣሎ። ኦኬ፣ ቤላ እምበር። እንታይ ደኣ? ሰላም ዶ ኣይመጸትን ድያ? ሰላም ትመጽእ ኣላ፣ ቴሌፎን ሒዛ ኣብ ደገ። ዴቭ ሓወይ፣ ኣነ እኮ ኩሉ ኣረዲኤዮ እየ። ሕጂ ምስ መጸት ይቕሬታ ጥራይ ሕተታ። ምናልባት ናይ ስምዒት ነገር ኮይኑ ተተዛሪባ ኸኣ። እሱ ኦኬ፣ ደሓን ጸገም የለን። ርድእኒ። እሺ። ኦ፣ መጺኻ። ሳይሞን፣ ንዓ ኮፍ በል። ደሓን ዶ? ዴቭ፣ ሓደ ክትፈልጦ ዝደለኹ ሓቂ ኣሎ። ሳይሞን ንዓይ 2000 ዶላር ክበኪ እየ፣ ተዋስእለይ ኢሉኒ እምበር ኣየርገጸን። ዋ! ኢሂ፣ እንታይ ኾንካ ሓሳዊ? ደንጒኩም ዶ ኣሕዋት? ህያበይ? ሰላም። ኣታ ካሕዳም፣ እዚ ኩሉ ሞይቱ ክውረየልካስ ንእስነተይ በሊዕካ ኣብዚ ኢኻ ተዓቒብካ ዘለኻ? ሰላመይ፣ ከምኡ ኣይኮነን። ሓንሳብ። ስቕ በል ሓሳዊ። ኣታ ንዓኻ ክብል እኮ እየ ስድራይ ረሲዐ። ንዓኻ እኮ እየ ክብረይ ሂበ። ንዓኻ እኮ እየ ማህፀነይ ከፊተ። ወይ ሳይሞን።